እግዚአብሔር ይባረክ ሃሌሉያ እንኳን በሰላም ናቤት እግዚአብሔር መጻና ፕሮግራምና በስም አብን ወልድን መንፈስ ቅዱስን አደ አምላክን ጅምሮይና እግዚአብሔር ይባረክ ሃሌሉያ ሃሌሉያ ኢየሱስ ሃሌሉያ ወይታነ መስገነት አሉና ተመስገን መንፈስ ቅዱስ ሃሌሉያ ሃሌሉያ በመሐሌት እስራኤል ዝነብር ቅዱስ እግዚአብሔር ሃሌሉያ በመስጋና ህዝቡ ዝነብር ሃሌሉያ ኢየሱስ ወደ አምላክ ወይታሎም አንተነ መስግነክ አሉና ተመስገን ሃሌሉያ ጎይታነ መስግን ነህዋቴ ሃሌሉያ እግዚአብሔር ታዝገብራ ማዓልቲ ሃሌሉያ እዚ አያ ተባይሉ ተጻሒፍሎ እግዚአብሔር ይባረክና አምላክና ነመስግኖ ስለዚ ማዓልቲ እዚ ተመስገን ሃሌሉያ ስለዚ ረፍድ እዚ ተመስገን ኣብ ዕድሜና ዛ ማዓልቲ እዚ ስለዚ ወሰኽካ ጎይታ ኢየሱስ ሃሌሉያ ነመስግነክ አሉና ተመስገን ሃሌሉያ ኦ መንፈስ ቅዱስ ተመስገን ነመስግነክ አሉና እግዚአብሔር አምላክ ሃሌሉያ አባህ ዘብል ዕጻ ዝበጽሐና እግዚአብሔር አምላክ ውልድካ ክንከውን ሃሌሉያ እግዚአብሔር አምላክና ክትባሃል በአና ዚሐፈርካ ሎሞን ሃሌሉያ ከም እንደገና እግዚአብሔር አቤትካ መጺና እግዚአብሔር ሃሌሉያ ስምካ ክንጽውዕ እግዚአብሔር በሕብረት ክነምለኸካ እግዚአብሔር ዝዕድል ስለዝሃብካና ጌታና መስግነክ አለና ተመስገን እግዚአብሔር አምላክ ተመስገን ሃሌሉያ ልማድ አይኮነን ንዓኻ ነምልኸሉ እግዚአብሔር ብዙሕ ሃሌሉያ ነመስግነክ አለና ተመስገን ሃሌሉያ ተመስገን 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 ሃሌሉያ ሃሌሉያ ነፍሰይን እግዚአብሔር ባረኺ ለአምላክኪ ባረኺዮ ሃሌሉያ ዝተገብረልክ ሁሉ ድማ ሃሌሉያ ይትረስዒ ተባይሉ ተጻሒፍላ ሃሌሉያ ንአምላክ ስለ ውዕለቱ ስለ ፍቅሩ ሃሌሉያ ስለ ተዘይልወጥ ባህሪኡ እግዚአብሔር ይባረክ ንአምላክና ነመስግን ነሕዋተይ አኸን አፍና ኸፊትና ተመስገን ንበሎን እግዚአብሔር ሃሌሉያ እሱ በመስጋና ህዝቡ ዝነብር ሃሌሉያ እቲ ምስጋና ዝፈልጥ እቲ እልልታ ዝፈልጥ ህዝቢ ብፁዕ ተባይሉ ተጻሒፍላ ሃሌሉያ ጎይታ ሎሚ የመስግነካ ኣለኹ ተመስገን ጎይታ ተባረኽ ሃሌሉያ ተመስገን እግዚአብሔር ደቂስና ክንትስ ዝፈተኻ ሃሌሉያ ነእጋርና ኣብዝኽ መጻ ዝፈተኻ እግዚአብሔር ምሕረትካ በዚሑልና ፍቅርካ በዚሑልና ሓልዮትካ በዚሑልና እሞ እግዚአብሔር ነመስግነካ አሎና ኦ ኢየሱስ ተመስገን ሃሌሉያ ኢየሱስ ተመስገን ጎይታ ተመስገን ተመስገን እግዚአብሔር ሃሌሉያ ተመስገን ሃሌሉያ ተመስገን ተመስገን ኢየሱስ ተመስገን እግዚአብሔር ነመስግነካ አሎና ተባረክ እግዚአብሔር ንስኻ ንበይንኻ ልዕልበል እግዚአብሔር ልዕልበል ሃሌሉያ አምልኸካ አሎና እግዚአብሔር ተመስገን እግዚአብሔር ሃሌሉያ ወይታ ተመስገን ወይታ ተመስገን ከማኻ ዝበለ አምላክ ስለዘየለ እግዚአብሔር ተመስገን ከማኻ ዝበለ አቦ ስለዘየለ ከማኻ ዝበለ ሕያዋይ ጓሳ ስለዘየለ እግዚአብሔር አዚና ነመስግነካ አለና እግዚአብሔር ሃሌሉያ ተመስገን እጅውን ተመስገን ሃሌሉያ ኢየሱስ ተመስገን ኦ ኢየሱስ ተመስገን ወይታ ተመስገን መስግነካ አለና መንፈስ ቅዱስ ሃሌሉያ ሃሌሉያ ኢየሱስ ተባረክ አቦዬ ተመስገን ሃሌሉያ ምሕረትካ በዚሕልና እዩ ተመስገን ፍቅርካ በዚሕልና እዩ እግዚአብሔር ጥራሽ ደይጠፋና ጸጋ እግዚአብሔር እዩ ሃሌሉያ ምሕረትካ ስለዝበዝሐልና ኢና ዘለና ብህይወት ሃሌሉያ ካብትን ፋስና ሃሌሉያ ዝቀረበ ኢየሱስ ሃሌሉያ ማእከልና ኣሎ ሕዋተይ ሃሌሉያ ከምዘይ ተገብረልና ክንከውና እግዚአብሔር ፍቃድ አይኮነን ጎይታ ክነመስግኖ ሃሌሉያ ስለ ውዕለቱን ምሕረቱን ግባአና እዩ ሃሌሉያ ነመስግኖን እግዚአብሔር አምላክና ሃሌሉያ ነቲ እንባና ዝኾነ ነቲ ከውሕና ዝኾነ ነቲ መጽለሊና ዝኾነ ነቲ ጽኑዕ ግንብና ዝኾነ ኢየሱስ ሃሌሉያ ነመስግኖ ሃሌሉያ ተመስገን የመስግነካ ኣለኹ እግዚአብሔር ተመስገን አታብረኩ መንፈስ ቅዱስ ለሞን ዝማዕልቲ ስለዝሃብካና እግዚአብሔር ወይ ተመስገን አንጊህና እግዚአብሔር ወይ ገጽካ እንደሊ ምሕረትካ እግዚአብሔር አምላክ ክንሓስብ ተገብረልና ነገር ክንቆጽር ነዚ ስለዘብቃዕካና ተመስገን አቤትካ ሓጎስ ሃሎ እግዚአብሔር ኣብቲ ንስኻ ዘለኻዮ ኣብኡ ሓርነት ሃሎ ኣብቲ ንስኻ ዘለኻዮ እግዚአብሔር ኣብኡ ሓጎስ ሃሎ ኣብኡ ሰላም ሃሎ ሃሌሉያ ተመስገን እግዚአብሔር ተመስገን ኦ መንፈስ ቅዱስ ተመስገን ተመስገን እግዚአብሔር
ሃሌሉያ እግዚአብሔር ይባረክ ኢየሱስ ክርስቶስ ጎይታ እዩ እግዚአብሔር ይመስገን አምላክና አሎ ሃሌሉያ ኣብ ዙፋኑ እግዚአብሔር ዝደልየው ነገር ድማ ይገብር እግዚአብሔር ይባረክ ሃሌሉያ ቃል እግዚአብሔር ከንብቤ እግዚአብሔር ይመስገን ሃሌሉያ መዝሙር ዳዊት አሜትን ሰለስተን ካብ ቁጥር 1 ዘለኹም ብወይ ሃሌሉያ ብሽም ኢየሱስ ክርስቶስ ነፍሰይ ንእግዚአብሔር ባረኺ አውሽጠይ ዘሎ ኩሉ ንቅዱስ ስሙ ይባረክ ነፍሰይ ንእግዚአብሔር ባረኺ ነቲ ተገብረልክ ሰናይ ኩሉ ኣይትረስዒ ንሱ ንኩሉ አበሳኺ ዝሓደገልኪ ንኩሉ ሕማምኪ ዝፍውስ ንህይወትኪ ካብ ጥፍኣት ዝብጀዋ ብዛልን ምሕረትን ዝኽልለኪ ንድሌትኪ ብጽቡቕ ነገር ዘጽግብ እዩ ንንእስነትኩም ከም ንስሪ ይሕድስ ብለና እግዚአብሔር ይመስገን ሃሌሉያ ነዝኮም ኢሉ ዳዊት በቃ ነፍሰይ ንእግዚአብሔር ባረኺ ሃሌሉያ ብዙሕ ነገር ስለተገብረሉ ናይ እግዚአብሔር ምሕረት ብዙሕ ስለዝጣዓመ እግዚአብሔር ይመስገን ሕዋተይ ሃሌሉያ ነዚ ነገር ስለዝተረድኡ ይበቃኹም ኢሉ ነፍሰይ ንእግዚአብሔር ባረኺ ባረኺ ባረኽን አምላኪ ሃሌሉያ አውሽጠይ ዘሎ ሁሉ ድማ ሃሌሉያ ንዑ ሃሌሉያ ሃሌሉያ ንቅዱስ ስሙ ይባረኽ ሃሌሉያ እግዚአብሔር ይባረክ ከምኡ ንበሎን እግዚአብሔር ይመስገን ሃሌሉያ ነፍሴ ሆይ እግዚአብሔርን ባርኪ ባርኪ ነፍሴ ሆይ እግዚአብሔርን ባርኪ ባርኪ አጥንቶቼ ታላቅ ስሙን ባርኩ ባርኩ አጥንቶቼ ታላቅ ስሙን ባርኩ ባርኩ ምስጋናውን ውለታውን አትርሺ አስታውሺ ያረገውን ማዳኑን አትርሺ አስታውሺ ነፍሴ ሆይ እግዚአብሔርን ባርኪ ባርኪ ነፍሴ ሆይ እግዚአብሔርን ባርኪ ባርኪ አጥንቶቼ ታላቅ ስሙን ባርኩ ባርኩ አጥንቶቼ ታላቅ ስሙን ባርኩ ባርኩ ምስጋናውን ውለታውን አትርሺ አስታውሺ ያረገውን ማዳኑን አትርሺ አስታውሺ ነፍሴ ሆይ እግዚአብሔርን ባርኪ ባርኪ አምላክ ተባረክ ሃሌሉያ ነፍሴ ሆይ እግዚአብሔርን ባርኪ ባርኪ አጥንቶቼ ታላቅ ስሙን ባርኩ ባርኩ አጥንቶቼ ታላቅ ስሙን ባርኩ ባርኩ ምስጋናውን ውለታውን አትርሺ አስታውሺ ያረገውን ማዳኑን አትርሺ አስታውሺ ሃሌሉያ ነፍሴ ሆይ እግዚአብሔርን ባርኪ ባርኪ ኦ ተባረክ ኢየሱስ ነፍሴ ሆይ እግዚአብሔርን ባርኪ ባርኪ ኦ ተባረክ መንፈስ ቅዱስ አጥንቶቼ ታላቅ ስሙን ባርኩ ባርኩ አጥንቶቼ ታላቅ ስሙን ባርኩ ባርኩ ምስጋናውን ውለታውን አትርሺ አስታውሺ ያረገውን ማዳኑን አትርሺ አስታውሺ ሃሌሉያ ነፍሴ ሆይ እግዚአብሔርን ባርኪ ባርኪ ኦ ነፍሴ ሆይ እግዚአብሔርን ባርኪ ባርኪ ኦ ባርኪ አጥንቶቼ ታላቅ ስሙን ባርኩ ኦ አጥንቶቼ
ታላቅ ስሙን ባርክ ሃሌሉያ ምስጋናውን ውለታውን አትርሺ አስታውሺ ያረገውን ማዳኑን አትርሺ ምስጋናውን ውለታውን አትርሺ አስታውሺ ያረገውን ማዳኑን አትርሺ አስታውሺ ነፍሴ ሆይ እግዚአብሔርን ባርኪ ኦ ባርኪ ነፍሴ ሆይ እግዚአብሔርን ባርኪ ባርኪ ሃሌሉያ አጥንቶቼ ታላቅ ስሙን ባርኩ ባርኩ አጥንቶቼ ታላቅ ስሙን ባርኩ ባርኩ ምስጋናውን ውለታውን አትርሺ አስታውሺ ያረገውን ማዳኑን አትርሺ አስታውሺ ሃሌሉያ ሃሌሉያ ከመልና ክንርስዑ እግዚአብሔር ዝገበረ ውዕለት ሃሌሉያ ነፍሰይን እግዚአብሔር ባርኽዮ ሃሌሉያ አውሽጠይ ዘሎ ኩሉ ድማ ንቅዱስ ስምካ ይባርኽ ሃሌሉያ ሃሌሉያ ንንእስ ሃሌሉያ ንሓይልና ከም ንስሪ ዝሕድስ ንድሌትና ሃሌሉያ ብጽቡቕ ዝመልእና እግዚአብሔር መንፈስ ሎሚ ኣብ ማእከልና ኣሎ እግዚአብሔር ኣምላክ ይባርኽ ኢልዋ ንነፍሱ ሃሌሉያ ባርኺ ሃሌሉያ ባርኺ ሃሌሉያ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ዓበሳኺ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ዓበሳኺ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ዓበሳኺ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ዓበሳኺ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ሃሌሉያ ንእስነትኪ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ዓበሳኺ ኩሉ ግዜ ትርሕርሕ ኩሉ ግዜ መታን ኩሉ ክፈርሃካ ይቕሬታ ኣሎ ምሳኻ ኩሉ ግዜ ትርሕርሕ ኩሉ ግዜ ትርሕርሕ መታን ኩሉ ክፈርሃካ ይቕሬታ ኣሎ ምሳኻ ኣቲ ነፍሰይ ባርኽዮ እግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ዓበሳኺ ሃሌሉያ ኢየሱስ ተመስገን ባርኽዮ ዝፈወሰን ሕማምኪ ንእስነትኪ ሃሌሉያ ተመስገን እግዚአብሔር ንባርኸካ ኣለና ሃሌሉያ እግዚአብሔር ተመስገን ንባርኸካ ኣለና እግዚአብሔር ሃሌሉያ ንባርኸካ ኣለና ናይ ዘለዓለም ኣምላኽ ኣቦና
هاليلويا ننسنتنا እግዚአብሔር كم نسري تحدث نحيلنا خمنا نسر تحدث هاليلويا أبرختي دو تبل هاليلويا هاليلويا تجبرنا نجر كين رسع تجبرنا እግዚአብሔር منفس هاليلويا ويتا تمسجن نمسجنك هلنا እግዚአብሔር زمرنا فقرخا زمرنا وعلتك يوم እግዚአብሔር تمسجن دو كنبل እግዚአብሔር زجبر كان استخايخا እግዚአብሔር هاليلويا تمسجن نفسي أتنفسين እግዚአብሔር بارخي أتنفسين እግዚአብሔር بارخي هاليلويا أوش تعيز الله كله نقدس هاي بارخ تبايلو كم تسعف እግዚአብሔር كم قالك እግዚአብሔር نسخة أمونيها نبارخك كلنا منفس قدوس بزرفدي لعلنا بلك كلنا هاليلويا يسوس هاليلويا يسوس كريستوس بويتاي እግዚአብሔር يمسجن هاليلويا آمين نأملخنا خنبارخوينا እግዚአብሔር يبارخ مليسنا هاليلويا يسوس كريستوس بويتاي هاليلويا كله خبري نعيهن كله أملخو نعيهن هاليلويا مسجانا خف وسد أملخو خوسد عبيد كوسد كله تأزازنت كوسد هاليلويا نسو بقعي هاليلويا هاليلويا እግዚአብሔር يمسجن هاليلويا بوينا نجمر እግዚአብሔር يبارخ بقويتا هاليلويا كنود كلنا دما بوينا نود እግዚአብሔር يمسجن هاليلويا هاليلويا قويتا تمسجن هاليلويا دريخني اندابلنا እግዚአብሔር فقر እግዚአብሔር دريخني محرت እግዚአብሔር دريخني وعلت እግዚአብሔር دريخني هاليلويا كزمر أفيك خفت زجبرني محرت كأيوخن بلوينا እግዚአብሔር يبارخ هاليلويا هاليلويا يسوس تمسجن يسوس تمسجن درخني نعي فقر يسوس يزمرني يدرخني الله محرت لوهات فرو يزمر الفرو يزمر الفرو يزمر الفرو درخني نعي فقر يسوس يزمرني يدرخني الله محرت لوهات فرو يزمر الفرو يزمر الفرو يزمر الفرو يزمر الفرو يزمر الفرو دربني نعي فقر يسوس يزمرني يدرقني الله لوهات فرو يزمر الفرو يزمر الفرو يزمر الفرو يزمر الفرو كعلل الفرو يزمر الفرو كعلل الفرو دربني نعي فقر يسوس يزمرني يدرقني ألو بحر لوهات فروق يزمر الفروق يزمر الفروق يزمر الفروق درقني نعي فقر يسوس يزمرني يدرقني ألو بحر لوهات فروق يزمر الفروق يزمر الفروق يزمر الفروق كعلل الفروق كعلل الفروق درقني نعي فقر يسوس يزمرني يدرقني ألو بحر لوهات فروق يزمر الفروق يزمر الفروق يزمر الفروق يزمر الفروق يزمر الفروق درقني نعي فقر يسوس يزمرني يدرقني ألو بحر لوهات فروق يزمر الفروق يزمر الفروق يزمر الفروق يزمر الفروق يزمر الفروق انت زمركم انت زللكم انت حللكم انت سعدتكم نايفور مركونيا
سلازو خونكو نايفون مركونيا هبل علقو انت زمركو انت زللكو انت حللكو انت سعسعكو نايفون مركونيا سلازو خونكو نايفون مركونيا هبل علقو انت زمركو انت زللكو انت حللكو انت سعسعكو نايفون مركونيا سلازو خونكو نايفون مركونيا هبل علقو درقني نعم فقري يسوس يزمرني ادرقني قالو بعدت سوات فرو يزمر له فرو يزمر له فرو يزمر له فرو كعلل له فرو كعلل له فرو درقني نعم فقري يسوس يزمرني ادرقني قالو بعدت سوات فرو يزمر له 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 فرو انت زمركو انت زللكو انت حللكو انت سعسعكو نايفون مركونيا سلازو خونكو نايفون مركونيا هبل علقو انت زمركو انت زللكو انت حللكو انت سعسعكو نايفون مركونيا سلازو خونكو نايفون مركونيا هبل علقو نايفون مركونيا سلازو خونكو نايفون مركونيا هبل علقو نايفون مركونيا سلازو خونكو نايفون مركونيا هبل علقو تاريخي لويتا جواب الكنيوا علقو أبيتك تسمامعني تاريخي لويتا جواب الكنيوا علقو أبيتك تسمامعني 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 عزي تحموني عزي مكروني تسمامعني تسمامعني عزي مكروني عزي مكروني تاريخي لويتك جواب الكنيوا علقو أبيتك تسمامعني تاريخي لويتك جواب الكنيوا علقو أبيتك تسمامعني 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 عزي تحموني عزي مكروني تسمامعني تسمامعني عزي تحموني عزي مكروني تسمامعني تسمامعني عزي تحموني عزي مكروني تاريخي لويتنا جواب الكنيوا علقو أبيتك تسمامعني تاريخي لويتنا جواب الكنيوا علقو أبيتك تسمامعني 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 عزي تحموني عزي تحموني تسمامعني تسمامعني عزي مكروني عزي مكروني هاليلويا هاليلويا ብዙሓት የባኻ ዝጸበቐሎ ኣነ ውን ምስ
ኣይትልወጥኒኻ ብዙሓት እዮም ባኻ ዝጸበቐሎ ኣነ እውን ምስክሬ ካባታቶም ሃሌሉያ ካባታቶም ታሪኽ ትቕይር እምበር ኣይትቕየርን ኢኻ ነገር ትልወጥ እምበር ኣይትልወጥን ኢኻ ብዙሓት እዮም ባኻ ዝጸበቐሎ ኣነ እውን ምስክሬ ካባታቶም ታሪኸይ ለዊጥካ ደዋፊልካ ንዋይ ኣለኹ ኣብ ቤትካ ተሰማሚዑኒ ታሪኸይ ለዊጥካ ደዋፊልካ ንዋይ ኣለኹ ኣብ ቤትካ ተሰማሚዑኒ أزي تحيموني أزي مكيروني تسمامعوني أزي مكيروني هاليلويا ያዕቆብ በረኻ ተራኺብካዮ ንስሙ እስራኤል ኢልካ ለዊጥካዮ ናተይ እውን ታሪኸይ ገላቢጥካዮ በቃ ተቐይረ ኩሉ ረሲዐዮ ያዕቆብ በረኻ ተራኺብካዮ ንስሙ እስራኤል ኢልካ ለዊጥካዮ ናተይ እውን ታሪኸይ ገላቢጥካዮ በቃ ተቐይረ ኩሉ ረሲዐዮ ሃሌሉያ ኩሉ ረሲዐዮ ታሪኸይ ለዊጥካ ደዋፊልካ ንዋይ ኣለኹ ኣብ ቤትካ ተሰማሚዑኒ ታሪኸይ ለዊጥካ ደዋፊልካ ንዋይ ኣለኹ ኣብ ቤትካ ተሰማሚዑኒ ሃሌሉያ ተሰማሚዑኒ أزي تحيموني تسمامعوني أزي تحيموني تسمامعوني أزي تحيموني تسمامعوني أزي تحيموني تسمامعوني أزي تحيموني هاليلويا تسمامعوني هاليلويا أزي تحيموني تسمامعوني أزي تحيموني هاليلويا هاليلويا ታሪኸይ ለዊጥካ ደዋፊልካ ንዋይ ኣለኹ ኣብ ቤትካ ተሰማሚዑኒ ታሪኸይ ለዊጥካ ደዋፊልካ ንዋይ ኣለኹ ኣብ ቤትካ ተሰማሚዑኒ
تسمعوني عزي تعموني عزي مرئروني تسمعوني تسمعوني عزي تعموني عزي مرئروني تسمعوني تسمعوني عزي تعموني عزي مرئروني تسمعوني تسمعوني تمسكن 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 مسكنا اللوني مسكنا تفتوي خاموك زمريقنا مسكنا اللوني مسكنا تفتوي خاموك زمريقنا مسكنا اللوني مسكنا تفتوي خاموك زمريقنا للتا اللوني للتا تفتوي غامو كزمريقنا مسكنا اللوني مسكنا يسوس تفتوي غامو كزمريقنا يسوس للتا تفتوي غامو زمريقنا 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 كامل لغيقنا نعم يسوع كامل لغيقنا هللويا هللويا بقى أبزينا يملخو منفس كوينا هللويا يسوس كريستوس قويتاي እግዚአብሔር አምላኽና ኸነመስግኖ ኢና ምንስና ሃሌሉያ እግዚአብሔር ልዕሊ ኩሉ እዩ ሃሌሉያ ብስጋን ደምን ዘይከብር አምላኽ ይዘለና አሜን እግዚአብሔር አምላኽና ብመንፈስካ ትኸብር አምላኽ ሃሌሉያ ሎሚ ኣብ ማእከልና ምንስና ጎይታ ልዕል ነብለካ ኣለና እግዚአብሔር ከመሃዝ በለ አምላኽ የለን ሃሌሉያ አንተ ቃል ከንብብ ሞ በአውን ክንዝምር ኢና ማዕራሪዮስ ምስመን ከተመሳሰሉን ኢኹም ይብል ተቅዱስ አዕንትኹም ናብ ላዕሊ ቋሕ ኣቢልኩም ረአዩ ነዚ ዝፈጠሮ መን እዩ እቲ ንሰራዊቶም ብፍቕዲ ዘውፅኦ በብስሞም ዝፅውዖም እዩ ካብ ዕቤት መልኩን ካብ ብርታዕ ሓይሉን እተላዕለ ሓደ እኳ ኣይተርፍን ኣታ ያዕቆብ ከመይ ደኣ ከምዚ ትብል ኣታ እስራኤልሲ ከመይ ኢልካ ኢኻ መገደይ ካብ እግዚአብሔር ሕብእቲኣ ፍርደይ ካብ ኣምላኽ ሓሊፉ እዩ ኢልካ ትዛረብ እቲ ንወሰናት ምድሪ ዝፈጠረ እግዚአብሔር ዘለዓለማዊ ኣምላኽ ከም ዝኾነን ከም ዘይደክምን ከም ዘይሕለልን ኣእምሮኡ ከም ዘይምርመርን ኣይፈለጥካን ዶ ኣይሰማዕካን ዶ ኸኢኻ ንድኹም ሓይሊ ይህብ ንስኑፍ ከዓ ብርታዕ ይውስኽ ኣግባዝ ይደኽሙን ይሕለሉን ኣባፅሕ ድማ ሰንከልከሊሎም ይወድቁ እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ከም ንስሪ ብኽናፍ ይድይቡ ይጎዩሞ ኣይሕለሉን ይኸዱሞ ኣይደኽሙን ሃሌሉያ እግዚአብሔር ኣምላኽና ሃሌሉያ ከም ዝበለ ኣምላኽ ይዘለና ኣሕዋቴ ዕድለኛታት ኢና ሃሌሉያ እጂ ድማ በቃ ማእከል ኣማልኽቲ መን እዩ ንዓኻ ዝመስለካ ኣብ ማእከል ነገስታት መን እዩ ንዓኻ ዝቐርበካ እናበልና ንጎይታ ኽነመስግኖ ኢና ሃሌሉያ
أماكن ሕያዋን እግዚአብሔር ከማኻ የለን أماكن ቅዱሳን እግዚአብሔር ከማኻ የለን أماكن ሕያዋን እግዚአብሔር ከማኻ የለን أماكن ሕያዋን እግዚአብሔር ከማኻ የለን أماكن ሕያዋን እግዚአብሔር ከማኻ የለን أماكن ቅዱሳን እግዚአብሔር ከማኻ የለን أماكن ሕያዋን እግዚአብሔር ከማኻ የለን أماكن ቅዱሳን እግዚአብሔር ከማኻ የለን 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 ኢየሱስ ከማኻ የለን ኢየሱስ ከማኻ የለን ኢየሱስ ከማኻ የለን ኢየሱስ ከማኻ የለን የብርሃን ተወዳዳሪ የብርሃን ተመሳሳሊ የብርሃን ተወዳዳሪ የብርሃን ተመሳሳሊ تشيم نجستان تورد النزي يركايلو زغسة كايلن محدركا قرو مسني بسقان دمن زي مرمر بزوحات مدين السوينو يرقبوها ነገስታት ትሸይም ነገስታት ተውርድ በእነዚህ ጌርካይሉ ዝኸሰት ካየለ ማሕደርካ ገሮ ምስጢር ብስጋ ደም ተመርመር ብዙሓት መን ይንሱ ኢሎም ይረኸቡኻ ሞታት ኪባቶም ኣሰርካ ኣእምሮይ በጽሖን ንዘላለም ምስጢር ጥበብ ጠቢባን ምስተውዓል ፈላጣት ሒካያት መዝሙር ዘመናት ወርሓት ይትቀያየሩ ኣብ ዙፋን ካለኻ ኢየሱስ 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 ሰይጣን ባዕሉ ይንቅጥቀጠልካ የለን ከማኻ ፍጥረት ኩሉ ይንቅጥቀጠልካ የለን ከማኻ ኣጋንንቲ ይንቅጥቀጡልካ የለን ከማኻ ሰይጣን ባዕሉ ይንቅጥቀጠልካ የለን ከማኻ ፍጥረት ኩሉ ይንቅጥቀጠልካ የለን ከማኻ ኢየሱስ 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 ኢየሱስ
አይጠገብንዩ ሻሕዲ ዘያሻር ተዊዕና ዮስምካ አይጠገብንዩ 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 አይመናውንዩ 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 ልዕሊ ሰናይ እንታያሎ ሰናይ ልዕሊ ጽቡቕ እንታያሎ ጽቡቕ ልዕሊ ምቁር እንታያሎ ምቁር ልዕሊ እሙን እንታያሎ እሙን وقتكو هانيرين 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 زمر كل هانيرين عيتقبنيو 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 عيمناونيو አይመናውንዩ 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 ኢየሱስ ኢየሱስ ደጋጊምና ተጸዋዕናዮ ስምካ ደጋጊምና ተጸዋዕናዮ ስምካ አይጠገብንዩ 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 አይመናውንዩ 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 አይጠገብንዩ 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 አይመናውንዩ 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 هاليلويا يا غريتها بزور يا غريتها بزور يا غريتها بزور يا غرام بالك بزور يا غرام بالك بزور يا غرام بالك بزور
قداسي قويتا مهلا وكما أكلنا ندل لنا بملأت ما أكلنا ختم ملالس بحيلها ما أكلنا ختم ملالس بمتن كافكا تعقبنا جيبه ويوم نفس قدوس بملأت ما أكلنا تعيي
وقويتان هيوتنا نفسنا وشتنا خطعقبو هاقوافاتنا كل ختملقو بمتصننا عكا يا بهير لمون كتحقسنا كدهسسنا قويتا بذا ساعات زيابات صدكا ترخيبنا لنا نحنا داونا زرقي حنا خنملخكا خنسجدلكا نسخاخا بهلاونتكا تبارخنا جابير قويتا سراويت إذا معلت زيا قويتا أنا أخاز قدسنا إياه أنا خبرك تبارخنا جابير دسسنا حق قتفلتنا أبا صدكا ترخيبنا لنا أمو قويتا ما كلنا تحلف لومي قويتا خمز مسانا يوخين ملس كم تاونا موسانا خصبو جابير كم تاونا موسانا زبزح قون جابير أملاخنا كخون لنا زي أفكر ميخا قريبنا لنا كل خبرنا أخا يخون جابير لومي بمزمور بمسقانا مسوات أملخو كنملخكا خمس نحنا جد ما دقيمنا كبت ذهب كالنا مقيلنا بمهاب كنملخكا تدالينا لنا شرنان وبعنان نبخا خنمس جابير سقاد ما تقبلوا كم عشت أفكر ميخا قرب مساخد السماي كفيتك اختبارخنا وحتى زبلوا كله خابي وتنا كنح جابير أملاخنا كلنا أخ حليفنا نبكالونا معلت زي أبرخت معلت قبرلنا فليت معلت قبرلنا ناي برخت معلت قبرلنا ناي تقولوتنا ملسن نقبل الله معلت تدخلنا مساخان نراقب الله معلت تدخلنا انكاونتر مساخا قويتا عينتنا زغفة الله ناي وشت لبنا عين زغفة الله معلتي تدخلنا جابير قويتا سرايت زي معلت زي أنا لوت معلت قبرلنا ناي فوسي قبرلنا قويتا فوس خايم صاب ما أكلنا منفساون سقاون فوسي بيسوس كريستوس سم بأنا حلف قويتا نتسأل لنا كل خبرنا أخا يكون جابير أملاخنا ولسنا سلسة معك تمسكن بشم يسوس أمين خبرنا قويتا يكون جابير أما أكلنا له شرنا مبانان قوينا خنهبينا مو تقصيلو زلو أقل قلوتنا خنحل فينا مزمران جابير يبارككم مليسو تقو يبزحلكم خبرنا أملاخ يكون مس مزمران تراخيبنا يتزراربنا نقن ملأختنان مزمورنان حدا خوين الله هي منفس قدوس مسانا سلازلو سبكو زحسبكن عيا غيرني من تاي كم زغيرنا يفلتكن ملأخت سلازلو وي مالتي دعوا بحريات እግዚአብሔር كزارب يزحسب نيره غنا እግዚአብሔር لغنا حسابي ያለው ይጥዎ መዘመራን ክዝምሩ ከለኹ አክሰምዑም ከለኹ መለእኽት እግዚአብሔር ዝደልዮ ንሱ ምዃኑ እግዚአብሔር አረጋጊጽ ክመጽእ ከለኹ ንጎ ሰዓት 8 ፍርቃን ሰዓት 9 ቢለ راديو خفي تسمع نيرة دما أتا أنا تداليخ مهرة زلو خان سمع كوامتي same chapter the same verse the same message كل حادث هي يوم قريب مني إذا منفس እግዚአብሔር يعيل له منفس እግዚአብሔር أما أكلنا له منفس እግዚአብሔር كزاربنا دل له كمتي سبعين مرعته زاربا بفقري እግዚአብሔር كا لبيت كريستيانو يسوع كريستوس نمحبرو بفقري يزاربا يو بتمنفسن تمرعتن نعا يبللو ود أملاخ يسوع كريستوس كا نمحبرو يزاربا الله كبرنا أملاخ يكون عشرنا مبانا نامتانا نهبينا مود حريو نبتقال أملاخ نكيدينا كبرنا قويتايو بدد لنا نامتانا نهب أقايش نمجمر يعكزي متاكم نتليهم أبيت እግዚአብሔር سلام كنبلكم ندلي مجمريا غزي غصكم زراعنا انتليهم مالتي كبرنا أملاخ بمسمر تكتاتلو زلكم كا أبزلكم مو እግዚአብሔር يبارككم لومي أبزلكم مو متنكاف أملاخ ونلكم ጸጋ እግዚአብሔር أبزلكم مو خفسس ጸሎትና እግዚአብሔር ይመስገን كلنا كنمصنا بيت እግዚአብሔር بمرأي ጥራይ ዘይኮነ በአካል መጽና በሐባር ንካፈልካ እድመኩም ክንሪያኩም ሓጎስናይ ክብርና አምላክ ይሁን
عشرنان مبعنان وانتقصيلو أمونغو قديفيو على أزيو discussion مزرراب سلازلوه تعمي مساتن مهارن وينو رخيبيو اللهو صباحون كهوليو كاب ساعات شمون تجميرو كند دليت سبعين سبيتن انتايو كند دليتو سبعي كند دليتا سبيت اب حدار انتايو زبل تمرتي كهوليو زحات يكافلو اللو كاب مينوسوستاغن حيدتيوم زكافلو زلو كاب كالا عديوم زبزحو زكافلو زلو لذا يحلفكم كتكافلو حدا رايب بتاعم تقاميو سلازي كلتا بروغرامين تريفن سقع جون 5 يقصل اب جون 4 جون 5 كا تمدب يقصليو سب حدا رزقكم كزي عديكم كتكافلو حدا رايبل قال علت 10 تخلته جون اتناي اقلقلتي اخيبا علنا 10 حدا ديبارتمنت ناي اقلقلوتي زلنا لذي اب كله اقلقلوت زلكم كل خاتكم تساتفو كاب ساعه 6 تجميرو كاب ساعه 9 تصنح اقلقلوت كهلونايو ناي اهين مهين غزي كهلونايو اي ورك شوب غزي كهلونايو تدالينا ينا زلنا لذي كونكت خنكون ابي كم زلناون كم حادث ويننا من تخنقعس كنزرارب كنمهار كنمععد غزي كهلوناي سلازي اقلقل تزبلكم كندول لكم هنا أنا قال دي انتهي لكم تحاسبوا انت لكم رؤسكم بعلكم مرلسوا مع سينا قلت نخون الذي كله أبيت እግዚአብሔር ዘሎ ካህን ስለዝኾነ ካህናትን መንግስትን ስለዝኾና አገልግልት መዃና አይንረስዕ ዘይነገልግል ተለና ከነገልግል ንሕሰብ أبيت እግዚአብሔር ብዙሕ እዩ ዘሎ كل ጊዜ አገልግልቲ ምስ ወሓድዮም አገልግልቲ ምስ ወሓድዮም አገልግልት በዚሕም ዓقلنا ፀይቡና أبي كان أتوامينا زبال جزء تسمعي فلتني تأخلو بزحيو عايتجنا هيداتيوم سلازي أقل قلتي نموخان تدليون أقل قلت زخونكم تقلقلو زلخمن أبز جزء زخت ساتفو تقوليهم بأكل يخون تراخيبنا بأكلنا أقل قلتنا نقبرو قال شعوع لد 10 تخلتين 10 حدا 10 تخلتين كا دخاتات رديت زخون حاجز كبول جزء سلزخانة أحواتنا أبز خوينن تصبيانين لسه أملا قبل بنا ذهبنا عربن كلامنا مالتي أنت تخيلون سنبت نجوا تزيد عامه تجزي أبي راب لبنا زبنا دخاتات زخون حاجز نقرب تدالينا المدرسة حدا راخب لكم يفتو قال أبت كالندر سلزلو تأجر قلوتاتنا بحدا رأيو بيكنيك قالنا فرنسا لنا بزعمتي زي أبيهر كم زفقده نقرنا حشي خيط سلزلو أبنو بور ناتملسنا هنا زي أبيهر أملاخنا كبري يخونو زي أبيهر يمسكن رسعكو أنت اللو قصيلة كسعب لكم يا مالتي دائم زولو بعدنا موت ترسع كاريا ترسع أنت اللو موت يرسع يويل سلزي أين رسع موت كم زي ترسع مالتي كبرنا أملاخ كابزلنا يحفك نبلينا لما علتين عنا زخون جابير على اللو كلها أنا بتحف سناوسينا تنوجو أواج مس أوجنا أبقى جابير أملاك كيدينا كلها أنا بحد خوينا بحد دمتي زمس حف قدوس زي ناتيو تتعبوا تصحيف زلو كل دما قال أملاخ كم زخانة بملو لبي يا أمنوه كبرنا أملاخ يخون أبتزلنا يا دويلنا خلنا كبرها واريات معرف تشعت أو سينا كنا نببينا نويح نباب كنببه كاب تقص حدا جميرة سقع تقص عسران كلتن كم بوبه كناخ ساول جنا بمفررهن بمقتالن أبدك مزامر تقويتان الديرو نبرمو زخونه يخون بزام قد زي آزلو سبقوت ويس آنستن ترخبه أسيرون يورساليم انتخم صوم
ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ ክኸይድ ከሎ ኸዓ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርይኡ አንጸባረቐ ናብ ምድሪ እውን ወደቐ ሳውል ሳውል ንምንታይ ትሰጐኒ ዝብል ድምፂ ኸዓ ሰምዐ ንሱ ድማ ጐይታይ መን ኢኻ በለ ጐይታ ኸዓ ኣነ እቲ ንስኻ እትሰጎ ዘለኻ ኢየሱስ እየ ኣብ እንፊ ብልሒ እንታድሓርሓርካ ንርእስኻ እዩ ዝገደካ በሎ ንሱ ኸዓ እናንበድበደን እናፈርህን ጐይታይ እንታይ ክገብር ትደሊ ኣለኻ በሎ ጐይታ ድማ ተንስእ እሞ ናብ ከተማ እቶ እንታይ ክትገብር ከም ዝግባእካ እውን ናብኡ ክነግሩኻዮም በሎ እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ይረኣዩን ደንፂዎም ደው በሉ ሳውል ድማ ካብ ምድሪ ተንሲኡ ኣዒንቱ ቋሕ እንተበለ ገለ እኳ ኣይረኣየን ብኢዱ መሪሖም ናብ ደማስቆ ኣእተውዎ ከይረኣየን ከይበልዐን ከይሰተየን ድማ 3 መዓልቲ ገበረ ኣብ ደማስቆ ኸዓ ሃናንያ ዝበሃል ወደ መዝሙር ነበረ ንኡ ጐይታ ብራእይ ሃናንያ በሎ ንሱ ኸዓ እኔኹ ጐይታይ በለ ጐይታ ድማ ተንስእ እሞ ናብቲ ቁኑዕ ዝበሃል መተሓላለፈ ኺድ ሳውል ዝበሃል ሰብኣይ በዓል ተርሴስ እንሆ ይጽላእ ኣሎ እሞ ኣብ ቤት ይሁዳ ድለዮ ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ኸንብረሉ ብራእይ ርእዩ ኣሎ በሎ ሃናንያ ግና ጐይታይ ብዛዕባ እዚ ሰብኣይ እዚ ኣብ ኢየሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ ኣብዚ ድማ ስምካ ንዝፅውዑ ኩላቶም ከኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰሉ ጐይታ ግና እዚ ሰብኣይ እዚ ኣብ ቅድሚ ኣሕዛብን ኣብ ቅድሚ ነገሥታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓይ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ኸሪኦ እየ ስለዚ ኺድ ደኣ በሎ ሽዑ ሃናንያ ኸደ እሞ ናብ ቤት ኣተወ ኢዱ ኣብኡ ኣንቢሩኻ ኣንታ ሳውል ሓወይ እቲ ክትመጽእ ከለኻ ኣብ መገዲ ተረኣየካ ጐይታና ኢየሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ በሎ ብኡ ኸዓ ካብ ዒንቱ ከም ቅራፍ ዝበለ ወደቐ እሞ ረኣየ ተንሲኡን ተጠምቀ ምግቢ ምስ ተመገበ ድማ በርትዐ ሳውል ከዓ ምስቶም ኣብ ደማስቆ ዘለዉ ደቂ መዛሙርቲ ሓያሎ መዓልቲ ተቐመጠ ብኡ ድማ ኣብ ኣባይቲ ጸሎቶም ብዛዕባ ኢየሱስ ንሱ ወዲ ኣምላኽ ምዃኑ ሰበኸ ሰምዕዎ ዘበሉ ኩላቶም ከዓ ተገረሙ እሞ እቲ ኣብ ኢየሩሳሌም ነቶም ነዚ ስምዚ ዝጽውዑ ዘበሉ ዘጥፍእ ዝነበረስ እዚ ዶ ኣይኮነን ኣሲሩ ናብ ሊቃውንቲ ካህናት ምእንቲ ክወስዶም ድማ ናብዚ ዝመፀን በሉ ሳውል ግና እናበርትዐ ኸደ ነቶም ኣብ ደማስቆ ዝነበሩ ኣይሁድ ከዓ ኢየሱስ እቲ ክርስቶስ ምዃኑ ብጉሁድ ኣፎም የትሕዞም ነበረ ይብለና ሓፂር ጸሎት ክንጽሊና ጐይታ ንቓልካ ክፈተልና ምግልሃት ቃልካ ሃበና ኣብ ማእከልና ኾይንካ ተዛረበና ነዚ ቃል እዚ እግዚኣብሔር ጐይታ ሰራዊት ብትኽክል ክንመቕሎ ክንክእል ክንትርጉሞ ክንክእል ሲ መንፈስ ቅዱስ ክድግፈና እግዚአብሔር ንሓዋሩ ዝጠቕመና መትከል መልእኽቲ ክንረክብ ብስም ኢየሱስ ክርስቶስ ንጽልሎና እግዚአብሔር መሃረና ንስኻ ኢኻ ትምህር ንስኻ ዝመሃርካዮ ይሰምዕ እዩ ንስኻ ዝመሃርካዮ ይልወጥ እዩ ወእግዚአብሔር ንስኻ መሃረና ኩሎም ደቂ ኽብ እግዚአብሔር ዝተማሃሩ ክኾኑ እዮም ተባሂሉ ኣሎ እግዚአብሔር ባኻ ተማሃርና ክንከውን ንደሊ ኣለና እዚ ግዜ ዝናትካ እዩ እዚ ቦታ ዝናትካ እዩ እዚ ህዝቢ ዝናትካ እዩ እግዚአብሔር ወእግዚአብሔር ጐይታ ሰራዊት ተዛረበና ይትሕለፈና ዝጠቕመና ቃል ስደደልና ዝፍውሰና ቃል ስደደልና ዝፈትሐና ቃል ስደደልና ዝተኽለና ቃል ወእግዚአብሔር ሃበና ኩሉ ክብሪ ንስምካ ንህብ ስለ ዝሰማዕካና ተመስገን ብሽም ኢየሱስ ኣሜን ኩላና ብዘለናዮ ኮፍ ክንብል ኢና እዚ መልእኽቲ እዚ ብዛዕባ እቲ ዘገርም ጸጋ ኣምላኽ እቲ ዝልውጥ ጸጋ ኣምላኽ ብዛዕባኡ ኢና ክንርኢ ምልዋጥ ሓጥእ ምልዋጥ ዓመፀኛ ሰብ
እግዚአብሔር በኃይሉን ሰብ ከም ዝልውጦ ይዝነግረና ማለት እቲ አርእስቲ ዝልውጥ ኃይሊ አምላኽ ዝብል እዩ ክኸውን አምላኽ ይልውጥ እዩ ታሪኽ ደቂ ሰባት እግዚአብሔር ይልውጥ ክንዝምር ጸሪሕና ታሪኸይ ለዊጥካ ደዋቢልካኒ እናበልና ክንዝምር ጸኒሕና እግዚአብሔር ታሪኽ ብዙሓት ሰባት ለዊጡሎ መጽሓፍ ታሪኽ ናይ ቤተ ክርስቲያን ክንርኢ ከለና ንኹሉ ክዝርዝሮ ይክእልን ኣብቲ ናይ ረቡዕ ትምህርቲ ኩላቶም እግዚአብሔር ዝለወጦም ዓመፀኛታት ሰባት ዘርዚረ ኣለኹ በዓል ጆን ኒተን ዝበሃል ዘገርም ጸጋ ኢሉ ዝዘመረ Amazing Grace ኢሉ ዝዘመረ ጆን ኒተን ዓመፀኛ ሰብ ባሮት እናገዝአ ዝሸይጥ ዝነበረ ሸያጥ ሰብ ሓራድ ሰብ ቀታሊ ሰብ ፍጹም ተስፋ ዘይብሉ ካብ ንእስነቱ ጀሚሩ ዝጠፍአ ሰብ ሓደ መዓልቲ ማዕበል ምስ ተላዕለ እግዚአብሔር ካብዚኣ ተድሒንካኒ ጎይታ ክስዕበካ ዝበለ እሞ እግዚአብሔር ምሰድሓኖ ጎይታ ተቀበለ ዝተለወጠ እተለዋጥ ጸጋ አምላኽ ኣብቲ ህይወቱ ዝገበሮ ምስ ረአየ ዘይትደክም መዝሙር ዘሚሩ ኣሎ ዘይትጠፍእ መዝሙር ኣብዚ አሜሪካ ብዙሕ ግዜያት ትገርም Amazing Grace ዕውር ዝነበርኩ ክርኢ ዝገበረኒ ንዓይ ሓጥእ ድርቡይ ዘለዓለኒ ዕድል ዝሃበኒ ካልኣይ ዳግማይ ዝፈፀረኒ ጸጋ እናበለ ዘሚሩ ኣሎ Amazing Grace ሕጂ እውን ኣብዚ ዘንበብናዮ ክፍሊ ምዕራፍ 9 ግብረ ሐዋርያት ዘገርም ዝልውጥ ጸጋ ተስፋ ዘይብሉ ኣብ እንዳጓሓፍ ተደርቤ ዝወደቀ ብሰብ ተስፋ ዝተቀብፀ ሰብ በቃ ገለ ኣይከውንን እዩ ኣይጠቅምን እዩ ዝተባህለ ንሱ ካብ ጎዱፍ ነቲ ነዳይ ካብ ጎዱፍ ነቲ ድኻ ካብ ጎዱፍ ነቲ ዓመፀኛ ዝበሃል ካብ ጎዱፍ አልዒሉ ሓፂቡ ኣጽሪዩ ቀዲሱ ኣብ ክብሩ ዘቐምጥ ካልኣይ ዕድል ዝህብ ህይወት ሰብ ዝልውጥ እዩ እግዚአብሔር ለዚ ኣብዚ ክፍሊ እዚ ምስ በጻሕና ህይወት ናይ ነፍሲ ወከፍና ዝልወጠ ጸጋ ኢና ክንርኢ ኣብዚ ድማ ተስፋ ዘይነበሮ ብጣዕሚ ኣዝዩ ናብቲ ካልእ ጠርዚ ዝኸደ ዝጠፍአ ሰብ ዘገርም ጸጋ አምላኽ መጺኡ ህይወቱ 180 ዲግሪ ክልውጦ ከሎ ታሪኹ ክልውጦ ከሎ ጸጋ አምላኽ ክሕድሶ ከሎ ክልተ ሰብ ክገብሮ ከሎ ኢና ንርኢ ካብ ሳውል ናብ ጳውሎስ ከም ተቀየረ ኢና ንርኢ ሳውል ዝብል ማይቲ ሓያል ብርቱዕ ክትሓዝ ዘይከኣል እዩ ጳውሎስ ማለት ከዓ ንእሽተይ ማለት እዩ ደቂቕ ዓቕሚ ዘይብሉ ሓይሊ ዘይብሉ ዝብል እዩ ስለዚ እቲ ሓያል ዝበሃል ብስጋ ዝነበረ ድሓር ግና ብጸጋ አምላኽ ንሱ በቲ ኩነታቱ ጳውሎስ ደቂቕ ንእሽተይ ሓሊፉ ግና ሓይሉ ዘርኢ እግዚአብሔር ጸጉኡ ዘርኢ እግዚአብሔር ዝተለወጠ ሰብ ከም ዝኾነ ኢና ንርኢ እቲ ታሪኽ ቀሲልና በብሓደ እንተርኢናዮ ዘገርም ክፍሊ ኣብ ቲቶስ ተጻሒፉ ዘሎ እቲ ጸጋ ዝልውጥ ጸጋ ዝተገልጸ ኣብኡ ሐዋርያ ጳውሎስ ጠቂስዎ ኣሎ እቲ ቃል ንዑ ነቲ ጥቕስ እንተንበብክዎ ደስ ይብለኒ ኣብ ምዕራፍ 2 ካብ ጥቕሲ 11 ጀሚሩ ስጋዕ ጥቕሲ 14 ጸጋ አምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስን ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ኸውፃኣና ንርእሱ እውን ንሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ምእንቲ ክሃንጽ ኢሉ ኢየሱስ ክርስቶስ ህይወቱ በጃ ከም ዝሃበ እቲ ቃል አምላኽ ይነግረና ብሞት ኢየሱስ ክርስቶስ ዝፈሰሰ ዝልውጥ ጸጋ ከም ዘሎ ዘድሕን ጸጋ ዝቕይር ጸጋ ካልእ ሰብ ዝገብር ጸጋ ኢየሱስ ክርስቶስ ብሞቱ ዝፈሰሰ ኣሎ ኣብዚ ናይ ሓድሽ ኪዳን ዘመን ኢና ዘለና ዝሕጉስ ዕጫ ይበጽሕና ዘመን ጸጋ ኢና ዘለና እዚ ጸጋ እዚ ትቑኢሉ ጸጋ ተባሂሉ ዝጽዋዕ ጥራይ ኣይኮነን እዚ ጸጋ እዚ ንሓጥእ ዝልውጥ ዘድሕን ዝፍውስ ዘሳግር ዘደይብ ካልእ ሰብ ዝገብር ጸጋ አምላኽ
ጸጋ አምላኽ ዘገርም ጸጋ አምላኽ amazing ሆነ ጸጋ አምላኽ ተገሊጹ ኣብዚ ግዜ ዝንነብር ኣለና ዕድለኛታት ኢና ኣብ ዘመን ጸጋ ኣብቲ ዳሕራይ ዘመን ኣብተን ዳሕሮት መዓልታት መንፈሰይ ኣብ ልዕሊ ኩሉ ስጋ ከፍስስ ዝበሎ ኣብተን ዳሕሮት መዓልታት ኣለና ኣብቲ መንፈሱ ዝፈሰሰሉ መዓልታት ኣለና ኣብቲ ጸጋ አምላኽ ብሞት ኢየሱስ ክርስቶስ ተገልጸሉ መዓልታት ኣለና ኣብቲ ናይ መወዳእታ ዘመን ዘለና ኣብቲ ሓሳብ አምላኽ ኣብቲ ዲስፐንሴሽን ግዜ ናይ እግዚአብሔር ኣብ መወዳእታ ዘለና ንሕና ኢና ኣብ ዘመን ጸጋ ድሕዚ የለን ግዜ ካልእ የለን ዘመን ቤተ ክርስቲያን ናይ መወዳእታ ግዜ እዩ ዘመን ጸጋ ናይ መወዳእታ ግዜ እዩ እቲ ናይ መወዳእታ መዓልታት ዝበሃል ዳሕረይቲ ሰዓት እዚ እዩ ኣብቲ ዳሕሮት መዓልታት ዘለና ንሕና ኢና ኣብ ዘመን ጸጋ ዘለና ንሕና ኢና ድሕሪኡ ብምጽኣት ኢየሱስ ክርስቶስ ይዝዛዝም ብምቕላብ ቤተ ክርስቲያን ይኽዛዝም ኣብዚ ዘመን ጸጋ ዘለና ዝጸጋ ዝኽልውጥ እዚ ጸጋ ዝክቅድስ እዚ ጸጋ ዝኸድሕን እዚ ጸጋ ከልዕል ንውዱቕ ከልዕል ንርሱዕ ከልዕል ንሓጥእ ከልዕል ዝተገልጸ ጸጋ ኣሎ ማለት እዩ ክብርና አምላኽ ይኹን ምልሲልና ብዘንበብናዮ ታሪኽ እንተሪኢና ካብዚ ክፍሉ ጽሑፍ እዚ ብዛዕባ እቲ ንሓጥእ ዝልውጥ ዘገርም ጸጋ አምላኽ ኢና ንርኢ ኣብ ታሪኽ ቤተ ክርስቲያን ክንርኢ ከሎና ጸጋ አምላኽ ኣብ ዓሚቕ ዓዘቕቲ ሓጢኣት ኣብ ማእሰርቲ ግፍዕን ንዝነበሩ ሰባት ካብ ዝወደቑሉ ዓዘቕቲ ሓጢኣት መንዚዑ ኣውፂኡ ከም ዘናገፎም ከም ዝለወጦምን እዩ ቃል አምላኽ ዘዘንትወልና ንዝወደቑን ኣብ ማእሰርቲ ሓጢኣት ንዝነበሩን ሰባት ተስፋ ንዘይግበረሎም ታሪኾም ዝተበላሸወ ሰባት ጎይታናን መድሓኒናን ኢየሱስ ክርስቶስ ካብ ዝወደቑሉ ቦታን ካብቲ ዝኣተውሉ ዓዘቕቲ ሓጢኣትን ኣልዒሉ ፈቲሑ ሓፂቡ ኣጽሪዩ ቀዲሱ ንኽብሩ ከም እተጠቕመሎም ካልኣይ ዕድል ከም ዝሃቦም ታሪኾም ከም ዝለወጠ እዩ ዘዘንትወልና ኣብዚ ኣቐዲምና ዘንበብናዮ ክፍሊ ጽሑፍ ግብረ ሐዋርያት ድማ እቲ ዘደንቕ ስራሕ ጸጋ አምላኽ እቲ ዘደንቕ ሓይሊ አምላኽ ኣብ ምልዋጥ ሓጥእ ሳውል በዓል ጠርሴስ እቲ ዳሕራይ ጳውሎስ ዝተሰምየ ሰብኣይ እዩ ዘዘንትወልና እዚ ዛንታ ናይ ጳውሎስ ኣብ መጽሓፍ ቅዱስ ኣብ 3 ክፍሊ ኢና ንረኽቦ ኣብዚ ንረኽቦ ኣብ ግብረ ሐዋርያት 9 ምዕራፍ ማለት እዩ ከድና ኣብ ግብረ ሐዋርያት ምዕራፍ 22 ንረኽቦ ከድና ኣብ ግብረ ሐዋርያት ምዕራፍ 26 ድማ ደጊምና ንረኽቦ ሳውል በዓል ጠርሴስ ታሪኹ ብሕፅር ዝበለ ብወለድኡ ኣይሁዳዊ ብዘይግነቱ ረማዊ ብትምህርቱ ግሪኻዊ ብጸጋ አምላኽ ድማ ክርስቲያን ዝኾነ ሰብኣይ እዩ ፊልጵስዩስ 3 ምዕራፍ ካብ 4 ክሳብ 9 ከነንብቦ ኢና ሚሽነሪ ነይሩ ሚስዮናዊ ነይሩ ናይ ስነ መለኮት ምሁር ነይሩ ወንጌላዊ እዩ ነይሩ ጓሳ ማሕበር ነይሩ መራሒ ሊደር እዩ ነይሩ ኣዋሃሃዲ ኣዋዳዲ ኦርጋናይዘር ነይሩ ዝሓስብ ቲንከር እዩ ነይሩ ምእንቲ ሓቂ ተቓላሲ ፋይተር እዩ ነይሩ ዕዙዝ ፍቅሪ ነፍሳት ነይርዎ ሓልዮት ነይርዎ ድሕሪ ኢየሱስ ክርስቶስ ዝስራዕ ንክርስቶስ ዝመስል ኣምላኻዊ ባህርና ካይዳን ዝነበሮ ህይወቱ ጠቕሊሉ ብዘይተረፍ ንክርስቶስ ዝሸጠ ዝሃበ ንኢየሱስ ብዘይተረፍ ህይወቱ ዘግዘአ ባርያ አምላኽ እዩ ጳውሎስ ወይ ሳውል በዓል ጠርሴስ ሳውል ዝተወልደሉ ኣብ ትሕቲ ግዝኣት ሮም ዝነበረት ጠርሴስ እትበሃል ፍልጥቲ ከተማ እዩ ተወሊዱ ኣብታ ከተማ ዝነበረት ዩኒቨርሲቲ ጠርሴስ ከዓ ተማሂሩ ዩኒቨርሲቲ ጠርሴስ በቲ ዘመንቲ ኣብ ግዝኣት ሮም ካብ ዝነበራ ዓበይቲ ዩኒቨርሲታት ውርያት ዩኒቨርሲታት ሓንቲ እያ ዝነበረት ዩኒቨርሲቲ ኣሌክሳንድሪያ ዩኒቨርሲቲ ጽርኢውን ከም ዝነበራ ምስኣተን ማዕረ ትስራዕ ዩኒቨርሲቲ ከም ዝነበረት ይንገረላ ንሳውል ኣቦኡ ኣይሁዳዊ ኮይኑ ሮማዊ ዜግነት ዝነበሮ ሰብኣይ እዩ በዚ ምኽንያት እዚኡ ከዓ ጳውሎስ ብውልድነት ሮማዊ ዝነበረ ኣብ ግብረ ሐዋርያት ምዕራፍ 22 ጥቕሲ 28 ዜግነቱ ሮማዊ ምዃኑ ኣብኡ ተዛሪቡሎ ኣብ ቤት ማእሰርቲ ተኣሲሩ ከሎ እቲ ሓለቓ ሽሕ መፂኡ ኣነ ንርእሰይ ሮማዊ ንምዃን ብዙሕ ገንዘብ ሂበለኹ ኢሉ ምስ መለሰሉ ጳውሎስ ከዓ ኣነ ስባ ተወሊደሉ እየ ሮማዊ ብውልድነት እየ ኢሉ መሊሱሉ
ሳውል ብኣይሁዳውነቱ ፀብለል ዝበለ ሰብኣይ ከም ኣቦኡ ፈሪሳውነቱ ዝሓዘ ከም ዝኾነ ኣብ ግብረ ሐዋርያት 23 ጥቕስ 6 ይነግረና። ኣብ ኢየሩሳሌም ከዓ ኣብ ትሕቲ ፍሉጥ መምህር ሕጊ ሊቕ ዝኾነ ገማሊኤል ዝበሃል ሕፉር ሰብኣይ ኣብ ትሕቲኡ ከም እተማህረ ቃል ኣምላኽ ይነግረና። ኣብ ግብረ ሐዋርያት ምዕራፍ 22 ምስ ከድና ጥቕስ 3 ኣነስ ኣብ ጤርሴስ ናይ ቂልቅያ እተወለድኩ ኣይሁዳዊ ሰብኣየ ሕጊ ኣቦታተይ ኣፀቢቐ እተማሃርኩ ከዓ ኣብዛ ከተማ እዚኣ ኣብ ትሕቲ እግሪ ገማሊኤል እየ ዝዓበኹ ከምዚ ኩልኻትኩም ሎሚ ዘለኹሞ ከዓ ብናይ ኣምላኽ ቀናዕ ኮንኩ ኢሉ ኣብ ትሕቲ ገማሊኤል ከም ተማሃረ ይነግረና። ትምህርቱ ምስ ገማሊኤል ምስ ወድአ ግና ካብ ኢየሩሳሌም ናብታ ተወልደላ ዓዲ ናብ ጠርሴስ ናይ ቂልቅያ ስለ ተመልሰ ንየሱስ ክርስቶስ ብኣካል ኣብ ምድሪ ክመላለስ ከሎ ኣይረኣዮን ኣይተራኸቦን። ናይ ኣምላኽ ኣሰራርሓ ዘገርም እዩ። ሓዚእዎ ፀኒሑ ንኻልእ ግዜ ሓደ ግዜ ከምዚ መፅሓፍ ከየንበብካዮ ኣብ ሸልፍ ዝቕመጥ ምስ ዘገርም መፅሓፍ ከሎስ ኣብ ሸልፍ ይቕመጥ ከየንበብካዮ ከዓ ትነብር ሓደ መዓልቲ ትኸፍቶ ልክዕ እግዚኣብሔር ሓንሳ ኣብ ሸልፍ ይቐምጠካ ዝንበበሉ መዓልቲ ይመፅእ። ንጳውሎስ ንሳውል በዓል ጠርሴስ ከዓ ጎይታ ኢየሱስ 33 ዓመትን ፈረቓን እዚ ኩሉ ክገብር ከሎስ ኣብ ጠርሴስ ምስ ተዓፅወስ ወረ ይብሉ ዜና ይብሉ እንታይ ይብሉ ምንም የብሉ ሓንቲ ዘይፈልጥ ምስ ናይ እዚ ኩሉ ቅንኣት ናይ ሃይማኖት ከለዎ ኣይረኣዮን ንጎይታ ንዳሕራይ ግዜ ኣብኡ ፅናሕ ሓንሳ እግዚኣብሔር ሓደ ግዜ ናቱ ግዜ ዘገርም ግዜ እዩ። ብናህና ካላንደር ኣይከይድን እዩ። ናይ እግዚኣብሔር ካላንደር ኣለዎ። ናቱ ካላንደር ኣላቶ እታ ካላንደር ናቱ ክሪኣ ከሎ ኣኺላ እታ ግዜ ክብል ከሎ ግዜኻ ክኣክል ከሎ ግዜ መፅያ ምሽ ንብል ተራይ እንዲና ንብል ተራኻ በፅሕ ግዜኻ በፅሕ እሞ እግዚኣብሔር ከዓ ይዝክር። ክብርና ኣምላኽ ይኹን። ተራዩ እስክበሉ ተራይ ክመፅእ እዩ። ኣብ ናይ እግዚኣብሔር ካላንደር ናተይ ታሪክ ተፃሒፉሎ ናይ ታሪክ ህይወት ሓንቲ ኢላ ከይጀመረትሲ ኩለን ታሪኸይ ኣብ መፅሓፍካ ተፃሕፋ መዝሙር ዳዊት 139 መፅሓፍ ቅዱስ ንመጀመርያ ግዜ ነዚ ሳውል ዝበሃል በዓል ጠርሴስ ሰብኣይ ከፋልጠና ከሎ ሓደ ካብቶም ካብ ቂልቅያ ዝመፁ ኣይሁድ ፅርኢ ንስጢፋኖስ እተኸራኸርዎ ከም ዝነበረ እዩ ሉቃስ ዘዘንትወልና ኣብ ምዕራፍ 6 ንመጀመርያ ግዜ ኣቐልቅል የብሎ ሉቃስ ኣብ ጥቕሲ 9 ሊበርጢኖን ካብ እትበሃል ቤት ጸሎት ናይቶም ሄሌኒስቲክ ጁ ቤት መቅደስ ነይርዎም ሊበርጢኖን ዝበሃል ዝእከብሉ ሰግድሉ ዘምልኹሉ ምክንያቱ ከምዚ ሕጂ ንሕና ኣብዛ ዓዲ ኮይና ናይ ኤርትራውያን መእከቢ ኢልና ተኣኪብና ዘለና እቶም ሄሌኒስቲክ ጁ ጥርኢ ዝዛረቡ ኣብ ደገ ተወልዱ ኣይሁዳውያን ካብቶም ዕብራውያን ኣይሁዳውያን ይፈላለዩ ነይሮም እዮም። እቶም ዕብራውያን ኣይሁዳውያን ነቶም ፅርዓውያን ኣይሁዳውያን ካልኣይ ክላስ እዮም ዝገብርዎም ነይሮም። ስለዚ ናቶም ዝኾነ ናይ ኣገልግሎት ቤት መቅደስ ነይርዎም። ሊበርጤኖን ትበሃል እታ ቤት መቅደስ ናይ ኣይሁድ ፅርኢ ቤት መቅደስ እያ ነይራ። ኣብ ሊበርጤኖን ካብ እትበሃል ቤት ጸሎት ካብ ቄሬኔዎን ሊብያ ካብ ኖርዝ ሊብያ ዝነበሩ ኣይሁዳውያን ኣመንቲ እዮም ማለት እዩ። ስለዚ ኩሎም ካብ ኣፍሪቃ ዝመፁ ካብ ግሪክ ዝመፁ ካብ ሮማ ዝመፁ ኣብ ኢየሩሳሌም ይቕመጡ ነይሮም ኣይሁዳውያን። ናቶም ዝኾነ ናይ ወርሺፕ ሰንተር ናይ ኣምልኾ ቦታ ነይርዎም። ሕጂ ቄሬን ትብል ኩሉ ግዜ ክንሪኣ ከለና ሊብያ ናይ ኖርዝ ሊብያ ኣብ ሊብያ ዓብ ምንቅቃሕ ናይ ክርስትና ከም ዝነበረ ብዙሓት ሊቃውንቲ ናይ ቴዎሎጂ ናይ መጽሓፍ ቅዱስን ካብ ሊብያ ዝወፁ ከም ዘለዉ ኣብቲ ታሪክ ቤተ ክርስቲያን ንርኢ ኢና። ካብ እስክንድርያ ይብል እስክንድርያ በዩ ግብፂ ካብ ኣፍሪቃ ማለት እዩ። ካብ ግብፂ ካብ ቂልቅያ ግሪክ ጠርሴስ ኣብ ቂልቅያ ዘላ ዝመፁ ካብ ኢስያ ድማ ካብ ኤስያ ማይኖር ዝመፁ እዚኦም ኣይሁዳውያን ኮይኖም ኣብ ኢየሩሳሌም መፅኦም ዝቕመጡ ዝነበሩ ሰባት እዮም። እዚኣቶም
ኣይሁድ ጽርኢ ይባሉ ሄለኒስቲክ ጁ ይባሉ እዚኣቶም ንስጢፋኖስ ዝተኸራኸርዎ ሰባት እዮም ማለት ስለዚ ሓደ ካብ ቂልቅያ ዝመፀ ሳውል እዩ ማለት ሳውል ኣብ ኢየሩሳሌም ምስ መፀ ስጢፋኖስ ተታሒዙ ኣብ ፍርዲ ምስ ቀረበ ዝሓትት ዝከራኸር ምስቶም ሰብ ኮይኑ ምስቶም ሄለኒስቲክ ጁ ኮይኑ ሓደ እዩ ነይሩ ስለዚ ኣብኡ ኣብቲ ናይ ስጢፋኖስ ተታሕዘሉ ከም ዝነበረ ቁሩብ ኣተንቢሁልና ኣሎ ማለት እዩ ጤርሴስ ኣብ ቂልቅያ ትርከብ ዓዲ ስለ ዝኾነት ሳውል እውን ካብ ቂልቅያ ካብ ቴርሴስ ስለ ዝመፀ ምስ ደቂ ዓዱ ኮይኑ እዩ ንስጢፋኖስ ዝተኸራኸሮ ማለት እዩ ንስጢፋኖስ ክረትዕዎ ስለ ዘይከኣሉ ድማ ብዓመፅዮም መንዚዖም ብዳርባ እምኒ ፈፅፊፆም ዝቐተልዎ ሳውል ኣብ ምቕታል ሰማዕቲ ስጢፋኖስ ሰሚሩ ከም ዝነበረ ቅዱስ ሉቃስ ኣብ 7ይ ምዕራፍ ጥቕሲ 58 ብጋህዲ ይነግረና ኣብኡ ኣብ ምቕታል ስጢፋኖስ ሰሚሩ ነይሩ እዩ ስለዚ ሂዝ መርደር ቀታሊ ሰብ እዩ ማለት እዩ ኣብ ሕጊ ተፈሪዱ ቀታሊ ኮይኑ ክቕተል ዝግብኦ ሰብ እዩ ድሕሪ ሞት ስጢፋኖስ ድማ ፈፂሙ እናገደዶ ይኸይዱ እናሰዓረሮ ይኸይዱ ትፅልኢ ንምጥፋእ እታ ማሕበር ኣምላኽ ኣዝዩ ተሃንዲዱ ከም ዝነበረ በቲ ኣብ ልዕሊ ማሕበር ዘውርዶ ዝነበረ ግፍዕን መከራን ድማ እቶም ኣመንቲ ስፔሻሊ ኣይሁድ ጽርኢ ዝኾኑ ኢየሩሳሌም ሓዲጎም ፋሕ ከም ዝበሉ መጽሓፍ ቅዱስ የዘንትወልና ሳውል ብዙሓት ካብቶም ኣመንቲ ናብ ደማስቆ ከም ዝሃደሙ ስለ ዝፈለጠ ኣብ ዘዝኣተውዎ ኸይዱ ምእንቲ ኸጥፍኦም ፍቓድ ካብ ሊቀ ካህናት ተቐቢሉ ንደማስቆ ንምኻድ ከም ዝወሰነ ንርኢ ባዕሉ ሳውል በዓል ጠርሴስ ድሕሪ ምልዋፁ ኣብ ቅድሚ ንጉስ ኣግሪጳ ዝተኣመኖ ምእማን ነዚ የረጋግፀልና ኣብ ምዕራፍ 26 ካብ ጥቕሲ 9 ኣነ ንርእሰይሲ ምስም ኢየሱስ ናዝሬታዊ ዝጻረር ነገር ክገብር ጉብአይ ምዃኑ እኳ ይመስለኒ ነይሩ እዚ ድማ ኣብ ኢየሩሳሌም ጌረዮ ካብ ሊቃውንቲ ካህናት ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣእተኽዎም ክቐትልዎም ከለዉ እውን ሰመርኩ ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኩ ብሓሳር ክጸርፉ የጽብበሎም ነበርኩ በቲ ጽቕጠት ናይ መከራስ ንኣምላኽ ክሕድዎ እዩ ተዓላምኡ ነይሩ ብሓሳር ክጸርፉ የጽብበሎም ነበርኩ ናብተን ኣብ ወፃእ ዘለዋ ከተማታት ክሳዕ ዝሰጎም ኣዝየ ተሃንደድክዎም ኢሉ ማዕረኽንደይ ብናህሪ ነታ ቤተ ክርስቲያን ከጥፍኣ ከምዚ ኣብቲ ጽሑፍ ከነንብቦ ከለና እቲ ናቱ ዝነበረ ልክዕ ከምዚ ኣራዊት ንሓንቲ እንስሳ ክሕዛ ኢሉ ክብትብታ ከጥፍኣ ኢሉ ከምዚ ጎይ ልክዕ ከምኡዚ ዓይነት ከም ኣራዊት እዩ ተላዒሉ ነይሩ ሳውል ነታ ቤተ ክርስቲያን ናይ ጎይታ ምእንቲ ከጥፍኣ ሳውል በዓል ጠርሴስ ንደቂ መዛሙርቲ ጎይታ ንምጥፋእ ከመይ ብነድር ተላዒሉ ከም ዝነበረ ካብቲ ሉቃስ ዘዘንተዎ ዛንታ ክንግንዘብ ንኽእል ኢና ሳውል ንኹሎም ኣብ ቅድሚኡ ዝጸንሕዎ ኣመንቲ ንምጥፋእ ብዓይኒ ብለይ ስኒ ብለይ ኣካይዳ እዩ ተሃንዲዱ ዝኸይድ ዝነበረ ሳውል በዓል ጠርሴስ በቲ ግዜቲ ምጥፋእን ምቕታልን ምዕናውን እዩ ዘተንፍስ ዝነበረ ኣብ ኢየሩሳሌም ኮይኑ ኣብ ደማስቆ ድማ ደቂ መዛሙርቲ ክርስቶስ ከም ዘለዉ ምስ ሰምዐ ነቶም ኣብ ደማስቆ ዘለዉ ደቂ መዛሙርቲ ጎይታ ንምጥፋእ ብዝነድድ ሕርቃንን ነድርን እናተደፍአ ካብ ካህናት ፍቓድ ለሚኑ ክኸይድ እዩ ተበጊሱ ኣብ ጥቕሲ 1ን 2 ኣብ ምዕራፍ 9 ከም ዘንበብናዮ ዝኾነ ይኹን በዛ መገዲ እዚኣ በታ ናይ ክርስትና መገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ ኣሲሩ ንኢየሩሳሌም ምእንቲ ከምፅኦም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ ይብለና በቲ ዘመንቲ እቲ ስልጣን ሊቀ ካህናት ኣዝዩ ዓብዩ ዝነበረ ካብ ሊቀ ካህን ስልጣን ምርካብ ማለት ዝደለኻዮ ንምግባር ስልጣን ምቕባል ማለት እዩ ነይሩ መንግስቲ ሮም ንሊቀ ካህን ሓለቓ ኩሎም ኣይሁዳውያን ጌርዩ ዝቆጽሮን ዝሾሞን ዝነበረ ኣብ ውሽጣዊ ጉዳይ ኣይሁድ ዝለዓለ ስልጣን ዝነበሮ ሊቀ ካህን እዩ ሊቀ ካህናት እዩ ሳውል በዓል ጠርሴስ ነቶም ኣብ ደማስቆ ዝነበሩ ደቂ መዛሙርቲ ጎይታ ንምጥፋእ ካብ ሊቀ ካህናት ስልጣን
ዝረኸበ በዚ ምኽንያት እዩ ድሕርዚ ድማ ምስ ዓጀብቲ ኮይኑ መገዱ ናብ ደማስቆ ኣቕንዐ እዛ ደማስቆ ትበሃል ከተማ ኣብ ሶርያ እትርከብ ናይ ሶርያ ዋና ከተማ እያ ነይራ መገዱ ክቕፅል ከሎ ሳውል ንከተማ ደማስቆ ምስ ቀረበ ግና ዘይሓሰቦ ዘደንቕን ዘይተኣደንን ንምግላጹ ዘሸግር ቋንቋ ሰብ ክገልጾ ዘይክእል ነገር እዩ ኣጓኒፍዎ እቲ ኣብ መገዱ ዘጓነፉ እንታይ ከም ዝነበረ ሳውል ባዕሉ ኣብ ቅድሚ ንጉስ ኣግሪጳ ቀሪቡ ክመጻረ ከሎ ገሊጽዎ ኣሎ ንጉስ ኣግሪጳ ከምዚ ኢልዎ ወንጉስ ቀትሪ ኣብ መገዲ ከለኹስ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያቶም ምሳይ ዝነበሩን ከንፀባርቕ ከሎ ርኤኽዎ ኩላትና ናብ ምድሪ ምስ ወደቕና ከዓ ብቋንቋ ዕብራይስጥ ሳውል ከመይ ከትሰጎኒ ናብ እንፍ ብልሒ እንታድሓርሓርካ ንኣኻ ይገደካ ኢሉ ዝዛረበኒ ድምፂ ሰማዕኩ ኣብ መገዲ ደማስቆ ብዘደንቕን ብዘንፀባርቕን ክብሩ ንሳውል ዝተጓነፎ ኢየሱስ ክርስቶስ ናዝራዊ እዩ ነይሩ ሳውል ልቡ ዝጨከነ ብነድርን ብቁጣዓን ክርስቲያናትን ክርስትናን ንምጥፋእ ተሃንዲዱ ዝነበረ ሰብኣይ እዩ ኣብዛ ሰዓት እዚኣ ግና ካብቲ ናቱ ረስንን ናህርን ዝብርትዕ ዝሕይል ክግምቶን ክመዝኖን እኳ ዘይክእል ዘይተኣደነ ሓይሊ እዩ ጎፍ ኢልዎ ነቕልበሉ እቲ ጎይታና ኢየሱስ ንሳውል እተገልጸሉ ሰዓት ፍርቂ መዓልቲ እዩ ዝነበረ ፀሓይ ብምሉእ ሓይላ ዝወፀትሉ ግዜ እዩ ዝነበረ እቲ ካብ ሰማይ ዝመፀ ብርሃን ግና ካብቲ ብርሃን ፀሓይ ኣዝዩ ዝደምቕ ዘንፀባርቕ ክብሪ ቋንቋ ምድሪ ክገልጾ ዘይክእል ናይ ጎይታናን መድሓኒናን ኢየሱስ ክርስቶስ ብርሃን ክብሩ እዩ ዝነበረ ካብቲ ሓይሊ ብርሃን ተላዕለ ድማ ሳውል ደው ክብል ኣይከኣለን ናብ ምድሪ ፃሕ ኢሉ እዩ ዝወደቐ ኣልጊቡ ምስ ወደቐ እንታይ ከም ዝኾነ ክነግረና ከሎ እቲ ፔኔትሬት ገይሩ ውሽጢ ዝኣቱ ድምፂ ከም ድምፂ ብዙሕ ማያት ዝኾነ ድምፂ ኣብ ውሽጢ መንፈስ ዝሰርፅ ድምፂ ይመፅዎ ብቋንቋ ዕብራይስጥ ሳውል ከመይ ትሰጎኒ ናብ እንፍ ብልሒ እንታድሓርሓርካ ንኣኻ እዩ ዝገደካ ዝብል ድምፂ ከም ሰምዐ ሳውል ይምስክር ኣብ መጽሓፍ ቅዱስ ልክዕ ከምዚ ዓይነት ምግላፅ ክብሪ ክርስቶስ ንሃዋርያ ዮሃንስ ከም ዘጓነፎ ኣብ መጽሓፍ ቅዱስ የዘንትወልና ብምግላፅ ክብሩ ድሕሪ ትንሳኤ ንሳውል ተገሊጹ ንኻልኣይ ተገልጸን ንሳውል ጎይታናን መድሓኒናን ኢየሱስ ክርስቶስ ድሕሪ ትንሳኤ ዝለበሶ ክብሪ እዚ ኢልና ከነቑሮ ዘይንኽእል ክብሪ ይለቢሱ ዘሎ ጎይታ እቲ ዘገርም ካብ ፀሓይ ዝደምቕ ብርሃን ኢሉ ክገልጾ ዘይክእል ፀሓይ ብምልእቲ ሓይላ ዋርዋር ብዝብል ብርሃን ነራኻስ ካብኡ ዝደምቕ 10 ዕፅፊ ዝኾነ ብርሃን ዓይንኻ ምስ ረኣኻዮስ ክትጥምቶ ዘይትኽእል ዘዕውረካ ብርሃን ኣብ ውሽጥኻ ዝኣቱ ብርሃን ጥራይ ዝኾነ ሓይሊ ዘለዎ ብርሃን ፃሕ ኣቢሉ ዘውድቐካ ኣብ ቅድሚኡ ክትቀውም ዘይትኽእል ክብሪ እግዚኣብሔር ክብሪ ኢየሱስ ክርስቶስ ይተገሊጹ እቲ ክብሪ ኣብዚ ዝተገልጸ ንሳውል ካልኣይ ግዜ እቲ ክብሪ ተገልጸሉ ኣብ መጽሓፍ ቅዱስ ኣብ ሓድሽ ኪዳን ንዮሃንስ ኢና ንርኢ ሃዋርያ ዮሃንስ ኣብ ዮሃንስ ቀዳማይ ምዕራፍ ካብ ጥቕሲ 12 ከነንብብ ከለና ከምዚ ይብል ዮሃንስ ክዛረብ ከሎ ነቲ ዝዛረበኒ ዘሎ ድምፂ ክርኢ ከዓ ግልጽ በልኩ ግልጽ ምስ በልኩን 7 ቆምቲ ቀንዴል ወርቂ ርኢኹ ኣብ ማእከልቶም 7 ቆምቲ ቀንዴል ከዓ ክሳዕ እግሩ ተኸድነ ብቕናት ወርቂውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኢኹ ርእሱን ፀጉሩን ጻዕዳ ከም ፀምሪ ጻዕዳውን ከም ሰሓይታ እዩ ኣዒንቱውን ከም ሃልሃል ተሓውየን ኣእጋሩ ኣብ ሓገዶ ከም ዝረሰነ ዘንፀባርቕ ኣስራዝ ሊባኖስ ይመስል ድምፁውን ከም ብዙሕ ድምፂ ማያት ኢየሱስ ክዛረበካ ከሎ ድምፂ ትሰምዕን ድምፂ ኦዲብል ዝኾነ ድምፂ ዝስማዕ ዘይኮነስ እቲ ድምፂ ሲ ከምዚ ሴፍ ፔኔትሬት ገይሩ ውሽጥኻ ዝኣቱ ድምፂ ክዛረብ ሕሹኽ ክብለካ ከሎ ኣብ ከበሮ እዝንኻ ጥራይ ኣይኮነን ዝዛረበካ ኣብ ውሽጢ መንፈስካ እዩ ድምፂ ጎይታ ዝኣቱ ከም ብዙሕ ድምፂ ማያት ንምግላፁ ስለ ዝሰኣንዮም ከም ብዙሕ ድምፂ ማያት ኢሎም ከም ነጎዳ ይብልዎ ከም ነጎዳ ድምፂ ከይሰማዕካዮ ከለካ ኣብቲ ውሽጥኻ ግን ከም ነጎዳ ይስማዕ ድምፂ ኣምላኽ ከስምዖም ዝደለየ እግዚኣብሔር
يزاربوا ما وشتي يزارب እግዚአብሔር ፒርስ ዝገብር ድምጽ አለው ውሽጥ አካላትካ ውሽጥ መንፈስካ ውሽጥ ነፍስኻ ዝኣቱ ድምጽ ጎይታ አለው ክትክሕዶ ዘይትኽእል አለው ክትብሎ ዘይትኽእል ካብኡ ክትምለስ ዘይትኽእል ምስ ሰማዕካዮ ክትቆጻጸሮ ክሳዕ ዘይትኽእል ነፍስኻ ትኸውን ትወድቕ ድምጽ አለው عينتو هلال تحوين أجارو بحاجة خمس رسالة أسرازي يمثل دمسون كم دهاي بصح مايات يماناي يدشوا حتى خواخبتي قالو كاب أفون كل التز أفو باللي حسافي وتس تريتو خمتا بحيل التبر حي مصر يا أخو دما كموت كوينة أبا أجارو ودق كبرك زي أبير يسدو كبر تخل يلا دمسك زي أبير أوش بنتريت يروزاتو دو كبر زخل يلن يوحنس مصر أخوات خبرس كموت كونكو وديقو كموت كم زخونه إنا نري أو تقوي تازبولو أنا قدامين دايلو مويتو مصر أخوة خموت هذا قار ودو كل السون يمانا يدو أمبرلي كم زنا بله أنا تقدامين تدحرين تهياون يمو أي تفرح مويتو النبركو نوخ أنزل علم هياوي مرحمة سيئلون كألوني مبارس نتزري خايون نتزلون نتزدحرز زخونن صحافو بلني يبل سلازي ساول بعد ترسيس أما قد دماسك أزرا أيو كبري ناي قويتانان مدحانينان يسوس كريستوس كبري مثل ناي زقرم ترئيتو كبرو يرئيوه مثل أيو دما أتوقف لايك على النام مدر ودقه ساول نمنتاي تسقون اللغة زبل دمت دما سمع أبزي قويتا يسوس نساول كلتا جزي دقاقيمو تسوعو خلو نري كلتا جزي بسمو متسوعو اتمال أختي عزيو هتوصن أقداسن هتسو ما قالبو زدالي يورا ملس زحاتت دمت خمس خوانا إذا ملكت كلتا ساعة كتسوعو كلو سيريس نسنايتي قداي إذا ملكت أبراهام موسى مارتا تي تزاربو بدحريو رزين أقالبو زدلي attention نايسب زقلب يورا ملس زحتت كم زخانة إن أندري ساول بتزرع أيو زدن كبرن سمعو دمسن كل زنبرو ندرون حيلون تفيو رعد حيزوه فرحاتن بمن بدبادن كوينو دما نتا أنا السوق من كونيو إلو حسبه أنا تسقون نزلها إيلو أي نقرون من مخانو سنبيديو دنسيوه لحر قويتا مسحاتته مني خا قويتاي إلو مسحاتته تزاربو زنبره مرسي ساول كوبو خلو ساول كي سنبودون كي دنسون أي ترفني أبتقصى حموش تمسكدنا أنا اتنسخا تسقو زلخا يسوسي أب انف بالحي انت أدحر حركة نرأسخا يزقدكا بلو سنقرم انفي مالت تسحله عصاو تسحله نموقع زدك أمولي ساول زبلو زلو this is final الدل كان أي مودعتا كاب زامل اختزي أنا دحريت تخيطاس بحريقا شخالات يزلو الشخالات بحقوقها وقيس بخبدخا خوتسي you're going to be تموت إخا that's it زي أتعدلك زبلي ناب انف بالحي انت أدحر حركة زي أبير حد زي بزن سبلك حد سببائي زأتوا كالك حكم زم نقص مناسي إسرائيل زشفته نخلو سراويت سماي كسجدو زي كبرنا نابتعوت زوا صدمي ግን زي ما منتاي زبال سكعت كيروم توم صلاتي قب مسبلو عقل مسبو ክትክትዎ ምስ ጀመሩ ግን እንታይ ዝበለ ጸሎት ምናሴ ተባሂሉ ዝጽዋዓሉ ዝጸለዮ ምናሴ ናይ ሞት መወዳእታ ካብኣ ከም እንተዘይ ተመልሰስ ዓቕሉ ጸይባቶ ፈጺሙ ዝሸፈተ ከመብኡ ዳዊት ዘይነበረ ሰብኣይ ንእስራኤል ቃ ኣዝዩ ኣብ ዘፈንፍን ሓጢኣት ዘእተወ እዩ ንጉስ ምናሴ ኣብታ ጸበባ ኣብታ ቁርናዕ ሓደ ግዜ ጎይታ ኣብ ቁርናዕ የእትወካ ምስ ኣባኻ ከተምልጠላ ኣብ ዘይትኽእል ክትምለሰላ ኣብ ዘይትኽእል ቦታ የእትወካ እሞ ጎይታይን ኣምላኸይን ክትብል ይገብረካ ንሳውል ከዓ ከምኡ እዩ ናብ እንፍ ብልሒ እንተ ኣድሓርሓርካ ንርእስኻ ይዝገደካ ኣነ
ኢየሱስ እየ እቲ ንስኻ እትሰጎ ዘለኻ ኢየሱስ እየ ኢሉ ነቕልበሉ ጎይታናን መድሓኒናን ኢየሱስ ክርስቶስ ንሳውል በዓል ጠርሴስ ንምንታይ እትሰጎኒ ኣይበሎን እንታይ ኢልዎ ንምንታይ ትሰጎኒ ኢልዎ እምበር ንምንታይ ንደቂ መዛሙርተይ ትሰጎም ኣለኻ ኣይበሎን ንምንታይ ትሰጎኒ ኣለኻ እዚ ንምንታይ ትሰጎኒ ዝብል ሓረግ ቅርብ ኢልና እንተተገንዘብናዮ ነቲ ምስጢር ሕብረት ጎይታናን መድሓኒናን ኢየሱስ ክርስቶስ ምስ ማሕበሩ ዘለዎ ርክብ እዩ ዘመልክት ማሕበር ኣምላኽ ንክርስቶስ ስጉኡ እያ ማሕበር ኣምላኽ ንክርስቶስ ኣካሉ እያ ማሕበር ኣምላኽ ንክርስቶስ መርዓቱ እያ ንማሕበር ኣምላኽ ዝትንክፍ መርዓት ዓይኑ እዩ ዝትንክፍ ንማሕበር ኣምላኽ ዘሳድድ ንክርስቶስ እዩ ዘሳድድ ንማሕበር ኣምላኽ ዝንዕቕ ንክርስቶስ እዩ ዝንዕቕ ነቲ ስጋ ክርስቶስ ዝገፍዕ ንክርስቶስ እዩ ዝገፍዕ ስለዚ ማሕበር ኣምላኽ ኣካል ክርስቶስ ስለ ዝኾነ ህዝቢ ኣምላኽ ኣካል ክርስቶስ ስለ ዝኾነ እቶም ኣመንቲ ናይ ክርስቶስ ስለ ዝኾኑ ከም መርዓቱ ከም ስጉኡ ገይሩ ስለ ዝሪኣ ነቲ ስጋ ምትንካፍ ማለት ክንጥንቀቕ ኣለና ማለት ክንጥንቀቕ ኣለና ገማሊኤል ዝሃቦ ጥበብ ዝተመልኦ መልእኽቲ ዘለኣለማዊ መትከል ዝኾነ መልእኽቲ እዩ ገማሊኤል ተዛሪቡ ኣቱም ሰባት ሕደጉዎም ገለ ይትበልዎም ካብ ኣምላኽ እንተኾይኖም ንምኽሮም ከተጥፉ ይትኽእሉን ኢኹም ንርስኹም ግን ምስ ኣምላኽ ክትበኣሱ ኣይትርከቡ ስለዚ ኣንጻር ማሕበር ኣምላኽ ምኻድ ማለት ምስ እግዚኣብሔር ኣምላኽ ምግጣም ምበኣስ ማለት እዩ ንማሕበር ኣምላኽ ምንሻ ማለት ንክርስቶስ ምንሻ ማለት እዩ ንማሕበር ኣምላኽ ክትሰልዖ ክትከፋፍሎ ከም እናንዓካ ድላይካ ክትገብር ምስ እትሓስብ ምስ ክርስቶስ ኢኻ ገጢምካ ዘለኻ ንክርስቶስ ኢኻ ትወግኦ ዘለኻ ንክርስቶስ ኢኻ ተዋርዶ ዘለኻ ስለዚ ጎይታናን መድሓኒናን ኢየሱስ ክርስቶስ ሓሳረ መከራ ክፀብጉ ከለዉ እቶም ደቂ መዛሙርቲ ክሳቀዩ ከለዉ ንሱ ይሳቅ ንምንታይ ትሰጎኒ ስለዚ ብዛዕባ ማሕበር ክርስቶስ ዘሎና ኣረኣእያ ክልወጥ ኣሎ the concept of church ብፍላይ ሕጂ ኤርትራውያን ብዛዕባ ቤተ ክርስቲያን ዘሎና ምርዳእ ኣይተማሃርናን ዲና ወይ ኣይስተውዓልናዮን ዲና ኮይንና ከመይ ከም ዝኾነ ብዛዕባ ሕብረት ኣመንቲ ዘሎና ኣረዳድኣ ትዕረ ኣለዎ the concept of church ክርዳእና ዘለዎ ነገር ኣሎ ብዛዕባ ቤተ ክርስቲያን ብዛዕባ ህዝቢ ኣምላኽ ዘሎና ኣኽብሮት ዘሎና ሓልዮት ዘሎና ጥንቃቐ ኣብ ዝጎደለ ክንኣቱ እምበር ነቲ ዝጎደለ ምፂና እናበርበርና ነቲ ጎደሎ መሊስና ከነጋፍሖ ከነጋውሖ ኣይፅቡቕን እዩ ምስ ክርስቶስ ኢና ንበኣስ ምስ ክርስቶስ ስለዚ ፅባሕ ንጎፊት ንፊት ምስ ጎይታ ምስ ገፀመና ምእንቲ ኸይና ሓፍርሲ ሕጂ ክንስተኻኸል ክንዕረ ኣለና እግዚኣብሔር ይሓግዘና ስለዚ ንምንታይ ትሰጎኒ ኢልዎ ኣካሉ ምዃና እታ ማሕበሩ ኣብ ቆሎሴ 1:18 ኣብ ኤፌሶን ምዕራፍ 1 ጥቕሲ 22 ኣብ 5 ምዕራፍ ጥቕሲ 22 ገሊጹልና ኣሎ እቲ ሳውል ኣብ ልዕሊ ማሕበሩ ዘውርዶ ዝነበረ ግፍዕስ ኣብ ልዕሊኡ ይወርድ ከም ዝነበረ እዩ ጎይታና ኢየሱስ ንሳውል ኣፍሊጥዎ ነስተውዕል ኣብ ዓለም እቲ ዝዓበየን ዝለዓለን ሓጢኣት መጽሓፍ ቅዱስ እንታይ ከም ዝኾነ ክነግረና ከሎ ንኢየሱስ ክርስቶስ ምጽላእ እዩ እቲ ዝለዓለ ሓጢኣት ንኢየሱስ ክርስቶስ ምጽላእ ንኢየሱስ ክርስቶስ ምንጻግ ንኢየሱስ ክርስቶስ ዘይምቕባል እቲ ዝለዓለ ሓጢኣት ነዚ ዝተረድአ ሳውል በዓል ጠርሴስ ድሓር ማለት እዩ ህይወቱ ምስ ተለወጠ ንሰብ ቆሮንጦስ ክጽሕፈሎም ከሎ መልእኽቲ ከምዚ ኢልዎም ኣብ ቀዳማይ ቆሮንጦስ ምዕራፍ 16 ንጎይታና ኢየሱስ ዘየፍቅሮ እንተሎ ንሱ ርጉም እዩ እቲ ዝኸፍአ ሓጢኣት ንኢየሱስ ዘይምቕባል እዩ ንኢየሱስ ምንጻግ ነቲ ኢየሱስ ነቲ ኣምላኽ ክንድሕነሉ ኢሉ ዝለኣኸልና ወዱ ምንዓቕ ዘይምቕባል ንሱ እቲ ዝዓበየ ሓጢኣት እዩ
تزعبي حاتيات مخانو ويتنا المدحنين أن يسوع كريستوس أبزا مدرزيا كملالس كلها معرف شدشت وانجيل يوحنس مسكرنا نتوم دك مزامر تتسفى منفس قدس كمتصي يلوم تسرحنا منفس قدس انتاي كم زغونه كنغروم كله كمزيلوم نسو مسمصه نعالم بزعبا حاتياتن بزعبا صدقن بزعبا فردن كرتعاي بزعبا يناي حاتيات يزرتعا بزعبا يناي حاتيات يو زوقسان علم زفردا انتلنا دحري بتقصت الشعته بزعبا حاتيات باي سلازي امنو يزو لازم تزعبي حاتيات يسوع زي مماني تزعبي حاتيات يسوع زي مقبال او انجيل ماتيوس ጎይታ ዝበኸየሉ አልቂሱ ጎይታ ኣብ መጽሓፍ ቅዱስ ጎይታ በኽዩ ሓዘን ኣብ መጽሓፍ ቅዱስ ኣብ ሓድሽ ኪዳን ክልተ ግዜ ኢየሱስ ክርስቶስ ክበኪ ርኢና ያለና ሓደ አልዓዛር ምስ ሞተ ናይ ፍቕርን ናይ ሓዘን እቲ ካልኣይ ግን ኢየሩሳሌም ዝበኸየላ በኽያት ኢየሩሳሌም ዝበኸየላ በኽያት እናሕነቕነቐ እናበኸየ ኢየሩሳሌም ዝበላ እንተዳሪና ኣብ ማቴዎስ ምዕራፍ 23 ኢየሩሳሌም أتني نبيات تقتلي نظام نباخ تلاكو بأمن تشفلقي كم تدرهون تشاوي تا تحت أخنا فأتكبهم كندي سع ندققي أكبهم زي دليخو مو أبيهم يرسالم زبخي الله مخنيات نتمسيحنا عن مدحان تلاخي سلزنا تسقط نبيات اللي يخو يتقبلون دحري ودوا ليخو نودوها يتقبلون دفي أمه يسوع سلازي تقبلوه سلاز دفعوه يقول تحنقني يخو بخيو جن حدا معلت خمتيل بتصلاسان شمونتن دقيم بسمك زيابي هير زمت بروخيو يسوع نسو قويتايو أملاخيو كسع تبلو كتبلو يقوم حدا معلتك تقبلوا يقوم كسع تبلو جنا حجي أي كثيرين يقوم أمه إنه بيتكم عنيا تترف يا يسوع سلازي يتقبلوه زبصحهم سدت زبصحهم كفعي زبصحهم زقرم ناي نازي ناي نيرو ناي تيتو كله زقفعهم قفعتات انت دارينا دمنا دم كاس اب ايدنان اب دقنان يخون يلوم يسوع نصيغم مقت يلوم كم تازبلوا خدمهم اب دمو اب ايدومن اب دقومن كوينيو እጅኻ ቤቶም ዓኒ አላ እስራኤል ድንዛዜ ናይ መንፈስ ድንዛዜ ወሪድዎም አለው እቲ ጨንፈር ካብቲ ጉንድንታይ ኮይነሎ ተቆሪጹ አሎ ካብቲ ውልዕ ተቆሪጹ አሎ ንምንታይ ኣይተቀበልዎን ነት መሲሕ እቲ ዝዓበየ ግሬቭ ኣሽሙ ዝኾነ ዝፈጸምዎስ ነት መሲሕ ኣይተቀበልዎን ንጽጎሞ ስለዚ ንሳውል አጋጢምዎ ዘሎ ነት መሲሕ ኣይተቀበሎን ሾጊግዎ አሳዲድዎ This is the last chance. أنت زي تقبل كايون المسيح زي destroy تكوني خا يزبلو زلو مالتي. سلزي ساول دحراي مستقبله مسرعيو نيسوس زي فكره انتلوس رقم يخون. سلزي رقم يونيسوس زي رقم يونيسوس زي قبله. أبتحت فرديو نيسوس accept زي قبله زي تقبله. ويتاين مدحنين زي بله. زي عمله تفردي زيو تفردي عينايو زيو عيناي يسوع كريستوس زي مقبال بويو تفردي بمصبصاب حاتيات زي دايكونس يسوع تقبل كايدو نودي انتاي غير كايو يسوع افكير كايو دو فقر لك كادو مس يسوع فتو ديخا يسوع زفكر نمحبرو اي فكر مال يسوع زفكر نتم ولد زخونو نتأبو زفكر نتوم كاو تولدو خانتاي قبرهم يفكروني ساول بزناي صلئنا هري نمدفع دق مزامرت غويتا تهنديدونا غسغس خلو كنا يسوع ود املاح اتموت اصنيحو كحزو زي كالن سماي زعرغ غويتا بعلو مسدنق زنصبارق كبرو ام مقد دماسقو فيت نفيت تراخبو ساول نمنتاي تسغونا الله بمبال دما غطملو اذا حيال دمصي غويتا يسوع مسمع دما ساول بعل طرسس شعنيو حاتياتو تفلطمو ترتعه اتي عماصن ترير لبو دما كم سمعي
مخخه أبتقص حمشتن السدما قويتاي نافرهن نمبدبدن قويتاي منيخا بلا قويتاخا أنا اتنسخات تسجوز اللخا يسوسي أب انفبل حين تاد حر كان رزقايز قد كابلو تقص شدشته نسخا نمبدبدن نافرهن قويتاي انتاي تقبر تدلي اللخا بلو نتب مغيرو نايساول نري قويتاي انتاي تقبر تدلي اللخا ندحنلو يوتنا زلوتلو قويتاي أملاخي إبلكا اللخو إلنا ترتعنا قويتاي نقول كلنا that is the point منفس جابه رابنا يملس أمه يوتنا transform يبلو time of conversion تلوت قالوا جزء بزاس عتسي أيام النافرين النمبر بدن قويتاي انتاي كجبر دليني اللخا انتاي كجبر ساول نتقد محجز تصلون زساددون زنبره قويتا أبزا أوان زياقنا إيدو العيلو surrender إيدو العيلو قويتاي بمبال نقويتا خمارخ كله يعني السب قويتا خنقبلو خلنا داونا العيلنا نقبلو مش it's a sign of surrender نقويو زنبرنا نحلقو زنبرنا نخدو زنبرنا مقدي enough نبر أكل تودي قويتاي آخا بلك زي ممراخ زين ترينا يوناتو حدك كله مقدو كغير كله حسابو خلوت كله مسمس بزي بلو هيوتو تقليلو نقويتا خيب كله نقويتا خمارخ كله إنا أبزي العزب قبرنا أملاخي This is the point of return أبزن دحار هيوتو تلويتو بدد مسبلة انتا يخوينو عينتو كريلو انتا يداي انتا بلا ذرقه نقر ولا حد يلا عين تعويره عين تعويره إذا ملكت منفساوي عرتي ملؤ زمانه بهاي مانوت عويرو زنبره سبعي إسحاق ملؤ زمانه بهاي مانوت عويرو زنبره كلتا نقري حدا جزء بهاي مانوت تعور حدا جزء خا بخالق نقر تعور كله خجبره خالي زبل رئيسها أملاخ بينك نرئيسها تعبيت حزبك بنات كان قرت راي كريستوس عدل كي هابك يا أخي تمارخك منفساوي عرات حزبك أختنبر تخيلها منفساوي عراتو زنقر يتسقاوي عراتو زخونة ملكت منفساوي عرات كم زنبرو زنقر يو حرزي جابير بس يحوه يوتو بتزقرم زدنق تسقى أملاخ باولوس كم تلوته هنا نري turning point نقول لكم turning point دلكم turning point يسوس رغبكم جزء تاريخكم تغيروا له جزء تسقى أملاخ تسكمكم جزء وشتهم قويتا زرت علو جزء قويتا زبز حكم جزء فيت ترغبكم جزء هيوتكم نحوارو تلوتت جزء أملاخ نقص رئيو نفسيك عاد حين ترفت زبلكم له جزء هيوتكم تلوت علو جزء turning point ناي دماسك أمجد لكم دو علنا دو علني ناي دماسك آخريا is my دماسك آخريا is my قال يوم أنا عربي يور دماسك قال يوم كاسين بول مينيسوتا يدماسك نات يسوع ود أملاخ زي وسنو بوتا زي وسنو قال زي بالحيل زي وسنو عبيتنات كازي وسنو دخنت كازي وسنو ودكت كازي وسنو ود أملاخ يسوع كريستوس أفتزل لخايو بمنفسو ترخيو نوشت خارتيعو قويتاي زبلكا قويتاين أملاخين زبلكا توماس تترطرات أرنبلو حدا جزي قويتا يسوع بس مسدحسسو قويتاين أملاخين a turning point هيلوت جزي الله هيلوت جزي نقول لهنا الله كبرنا أملاخ يخون إزغال كدمدمو كله كل أربعة نجركم four C's إلى الله أربعة C إلى الله سوال بعد ترسيس أبزا معرف زي أقول لكم كودوس اللي زي نقول ناي هانانيا ناي تخلو ناي منفس قدس مبلغ ناي تتأميقوا حاتياتهم حساب زبالو كله كن كودو ينخلي ناقص لكم رأيوه
أتي زلوت زجرم زدنق صق أملاح حجون available الله يلوتيو تاريخ كاي يلوت هوت كاي يلوت نبرة كاي يلوت يصق أملاح أبز بوتا زغنر خلنا تنربعة سيز بحالا قداميت سي كونتاكت مرخاب أبتقص سلسته سقاب أربعة سقا حمشته زلو مرخاب خيد كلها أبدا ما سقو مسكربة بدنجت أدال برهان كف سماي أبزريو أنت أبارقه نام مدرون ودق ساول نمنتاي تسقون نزبل دمسقا سمع نسل ما قويتاي من يخابل قويتاخا أنا اتنسخا تسقو زلخا يسوسي أب أم فبرحي أنت أدحر حركة لرأسخا يقدك time of contact أقوالي مو another C is conviction second C is conviction رتعي خا أبتقش شدشتا مسكنا نسخا نمبر بدن نفرهن قويتاي انتاي كجبر تدلي اللها قويتاي دما تنس أمه نبكة ما أتو انتاي كتجبر كم زكباكا أبقو كنقول خايم يبلو أم ترتعه نري سالساي سي conversion ملوات كوشتو ندق كم تلوته أبتقص 10 شمون تبوبوخا تابعين تخم كراف زبالة ودقة مرأي تنسيون تتأمكه مقب مستمقبة دما برتعه ساول كا مستوم أبدا ما سقوزة زلودك مزامر تحياله معالتي تقمته إذا بزعبا فيلوشيب إذا ملكت مستلوته بو دما أبا يتسألت بزعبا يسوس نسود أملاخ مخان سبخه سمعوا زبالو كلهم كأتقرمو أتي أبي يرساليب نتم نزخم زوعو زبالو زتفق زنبرس زودا أيقونن his conversion was visible اتلوطس الرأيني رسابات يوم مال conversion يواتو كم تغيرت كم تلوطت فرم الواتوها أبدق كم تراي أمود داتا commission كا كم تلاك تعبت الأخو كم توهبه نري أبتقص 10 شدشتن ويتاقنا إذا سب عايزي أبكر ما أحزاب أبكر من الجستات أبكر من دك إسرائيل سمي كصور ناي حريق حيمو من سمي كندي بزح حسارة مكراخ تصقف كم زقبوا كرئي سلازي كدا ولونا هالانيا أبكر من الجستات قومي سلاسم يسوع كريستوس كا تصور مكراخ تصور نتوانجيل كا يسوع كريستوس سمي يسوع كا أب كل خصبه مشين كم ذهبوا أمعرف إسرائيل شدشتن مسكرنا قبر هوارات بعلو أولوس كزارب كله مستقصة خمزيبل أبتقص 10 شدشة جناخة تنس أمه بأجرها دوبل نتزرع خايون أنا دحرزي قلت الكازلون النجر قالن مسكرن كتكون مدي بكالله سلزد ما يتجلس كلها أبهزبها كابتم كهانا كابتم نباتاتهم زلك كا أحزاب كا كناقفكاي ناي بمؤمن كأحد قد حاتيات رستمس قدسانن كرخبو كاب صلماتنا برهان كاب سلطان شيطان وناب املاح كملسو اعينتم كتكفتلهم الخك كالخو بلني ذا كوميشن contact conviction conversion and commission معرف ست شعات نريو زمالتي يا بير تراخيبو ترتيعو تلويتو اقلقالني املاح كوينو زقرم زلوت حيلي እግዚአብሔር ጸጋ እግዚአብሔር ንርአለና ኢየሱስ ክርስቶስ በመስቀሉ በሞቱ ንዓለም ዝሃቦ ምድሓን ኣብዚ ተገሊጹ ኣሎ ታንቶ ይዘንበብኮ ኣንቢበ ብኡ ንወዲና ሞ ድራር ጎይታ በዚ መንፈስ ኮይና ንርኢና ኣፍካላይ ኣብ ቲቶስ ጸጋ ኣምላኽ ተገሊጹ ጸጋ ኣምላኽ ተገሊጹ እዩ ጸጋ ኣምላኽ ተገሊጹ እዩ ንኩሉ ሰብን مدحان أمسيو التبروخ تسفان نايتعزوز أملاخنان مدحانينان يسوس كريستوس مقلاس كفري ناتسأبنا قفعن على ما تمنيتن جحيدنا أبزع عالم زيابت انقاقن بتصدقن بملخون كنبر اتسأقا يمهرنا له اتزادحاننا تسأقا بتنقاقا كنبر بقدسنا كنبر زمهرنا نسي اتسأقاتي أبلع لحاتيات زملالسنا اتزادحاننا تسأقا اتزلوت أنا تسأقا
اتزلوتنا ጸጋና ኢየሱስ ክርስቶስ ምምጻእ ክብሪ ክናፍቕ ይገብረና ኣብዛ ምድሪ እዚኣ ክንነብር ከለና ክርስቲያን እንታይ እዩ ከመይ ኢሉ ዝነብር ከመይ ኢሉ ክርስቲያን ኮይኑ ነብር እንተይልና ምግላጽ ክብሪ ጎይታ እናናፍቕ መከራ እንተሎስ ክብሪ ጎይታ ክመጽእ እናራእየ ነቲ መከራ ከም መከራ ዘይቆጽሮ ዝኽነት ተሎ ሃብቲ ተሎ ኩሉ ምግላጽ ክብሪ ጎይታ እናጠመተ እናናፈቐ ማራናታ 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 ናበለይ ክርስቲያን ዝነብር ማራናታ ናበለ ክነብር ከሎ ግፍዕን ዓለማዊ ትምኒትን ኣብዛ ምድሪ ዘሎ ዘንዕቕ ጸጋ ብኡ ለቢሱ እናነዓቐ እናተቐደሰ እናተለወፀ ይኸይድ ኣብ ጥቕሲ 4 ኢየሱስ ክርስቶስ ካብ ዓመፃ ዘበለ ምእንቲ ከድሕነናን ከውፅኣናን ሓራ ክገብረናን ንርእሱ ንሰናይ ግብሪ ዝቐንዕ ገንዘቡ ዝኾኖ ህዝቢ ንሰናይ ግብሪ ዝቐንዕ ገንዘቡ ዝኾኖ ህዝቢ ምእንቲ ኸጥሪ ኢየሱስ ክርስቶስ ኣብ መስቀል ምእንቲ ዓመፅቲ ምእንታና ሞተ ንሰናይ ግብሪ ዝቐንዕ ህዝቢ ምእንቲ ኸዳሉ ንሰናይ ግብሪ ዝቐንዕ ህዝቢ ምእንቲ ኸዳሉ ኢየሱስ ክርስቶስ ኣብ ክንዳና ኣብ ክንዳ ዓመፅቲ ኣብ መስቀል ሞተ እንታይ ዓይነት ሰብ ኮን ንኸውን ንሰናይ ግብሪ እንቐንዕ ህዝቢ ዲና እቲ ጸጋ ኣምላኽ ከምኡ ክገብረና ይተገሊጹ ከድሕነና ክቅድሰና ክልውጠና ምምጻእ ክብሪ ጎይታ እናተጸበና ድማ ናይ ጎይታ ክብሪ ብዛ ምድሪ እዚኣ እናረኣና እናገለጽና ክንከይድ ንሰናይ ግብሪ እንቐንዕ ህዝቢ ክንከውን እዩ እቲ ጸጋ ኣምላኽ ተገልጸ ክብርና ኣምላኽ ይኹን በዚ መንፈስ ዝኾይና ንጎይታና መድሓኒና ኢየሱስ ክርስቶስ ነቲ ኣብ መስቀል ዝገበሮ ግብሪ ግሬትፉል ኮይና እናመስገንና ጎይታ ኣብ መስቀል ተሰቒልካ ዘፍሰስካዮ ዘገርም ጸጋ እሞ ተመስግነካ ኣለኹ እናበልና ድራር ጎይታ ክንወስድ ኢና ሓፂር ጸሎት ክንጽልይ ተቓሉ እግዚኣብሔር ኣብ ውሽጥና ክባርኽ ኩላና ካብ ዘለና ይሓፍ ክንብል ኢና ነዊሕ ሰዓት ኮፍ ስለ ዝፈልና ጎይታ ነመስግነካ ኩሉ ክብሪ ንኣኻ ይኹን ጎይታ ዝሰማዕናዮ ቃልና ቃልካ ኣብ ልብና ባርኽ ይጥቀመና ብእምነት ምሳና ክሓብር ወእግዚአብሔር ጎይታ ሰራዊት ክትረዳና ንጽልይ ኣለና ነቲ ዝተገልጸ ብወድኻ ብኢየሱስ ክርስቶስ ዝተገልጸ ጸጋ እናዘከርና ንኣኻ ከነመስግነካ ርድኣና ጎይታ ዘመናን ግዜናን ጠቕሊልና ንበካ ኣለና ኢየሱስ ጎይታ ኢኻ ኣብ ህይወትና ጎይታ ኢኻ ኣብ መነባብሮና ኩሉ ጎይታ ኢኻ ንኣኻ ንሸመካ ጎይታ ዘመንና ኩሉ ንኣኻ ንኽብርኻ ይኹን ስለዝበጻሕካና ተመስገን ብስም ኢየሱስ ኣሜን መዘመራን ቅድሚት መፅኩም ዘመሩልና عايزي أملاخي محرات كايو محرات كايو زنبراني زلو عايزي أملاخي محرات كايو محرات كايو زنبراني زلو عايزي محرات كايو محرات كايو زنبراني زلو عايزي أملاخي محرات كايو محرات كايو زنبراني زلو أبي محل
حيلي يسمك نعيه وتن كبري يسمك سلماتي بزحي محرتك لا موين عدل يبوني كأتوب نباخا يسوس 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 نعيسي محرتك مزيح الليل اني خوف قدمك داويلة نعيسي محرتك مزيح الليل اني خوف قدمك داويلة هاقرموني بسحي محرتك بهنا بلني ناتو مقدسك تقري مندي بسحي محرتك مسوات حيزن هاتو مقدسك تقري مني بسحي محرتك بهدا بلني هاتو مقدسك هاقرموني بسحي محرتك مسوات حيزن هاتو مقدسك تقري مندي بسحي محرتك مسوات حيزن هاتو مقدسك محرتك ريئي محري إلك فقرها ريئي فكار إلك تعدست مريئت عقار إلك قنقرها عيتقبكون قنا عيتقبكون قنا عيتقبكون قنا عيتقبكون فقرتها ريئي محري إلك فغرقا تعيما فكار إليك تعكس خريئي
አይጸገብኩም ገና አይጸገብኩም ገና አይጸገብኩም ገና አይጸገብኩም ምሕረታ እንዴት ያለ የፍቅር አምላክ ነው እንዴት ያለ የፍቅር አምላክ ነው እንዴት ያለ የፍቅር አምላክ ነው ኦ ጌታ ከአእምሮ በላይ ነው እንዴት ያለ የፍቅር አምላክ ነው እንዴት ያለ የፍቅር አምላክ ነው እንዴት ያለ የፍቅር አምላክ ነው ኦ ጌታ ከአእምሮ በላይ ነው አትገመትም ከአእምሮ በላይ ነው አትገመትም ከአእምሮ በላይ ነው አትገመትም ከአእምሮ በላይ ነው ኦ ጌታ የፍቅር አምላክ ነው ኦ ጌታ የፍቅር አምላክ ነው ኦ ጌታ የፍቅር አምላክ ነው أنا ካብ ጎይታ ተቀበልኩ እሞ ንኣኻትኩም እውን ዝነገርክዎ ጎይታና ኢየሱስ በታት ተታሕዘላ ለይቲ እንጀራ ኣልዓለ ኣመስጊኑ ቆረሰ እሞ ውሰዱ ብልዑ እዚ ምእንታኹም እተዋህበ ስጋ እዩ እዚ ንመዘከርታይ ግበርዎ በለ ኩላህና ብሕብረት ነቲ ሕብስቲ ውሰዱ كموخا دحر تدار نتا صواء العالم مو إذا صواء زيا بدمي حدش كيدانيا بتساتي وو متن نمذكرتاي قبرو بله مالت زانجيرا زيا بتبلعوا إذا صواء زيا ون بتساتي وو متن سعقوي تازمت موتو نقريهم كلنا بحبرت تسواء نصد لانا نصلي انت دقنا دما نصلينا سماين مدرن ابو زلو كلو زغبركا غويتا بزرف دزي نمسكنكان نخبركان نسمكا لعل نبلولنا እግዚአብሔር አምላኽና ኣብ ዕድሜና ዝመዓልቲ እዚ ወሲኽካ ብበረኸት ጸጋኻ ስለ ዘጽገብካና ነመስግነካ ወደ አምላኽ ኢየሱስ ክርስቶስ አንተ ሓላል ገንሸል ምእንታና ተሓሪድካ እቲ ኽቡር ደምካ ኣፍሴስካ ንሕና ዓመፅቲ ኸለና ኣብ ክንዳና ሞይትካ ካብ ዝወደቕናሉ ዓዘቕቲ ኣተሲእካ ناتكا جنزبكان تريتكان زجبركانا حتياتنا زحتبكا زصرخا زقدسكانا كلا يعدل زهبكانا رستن قدن زهبكانا يسوس والتاملاخ نخبركان نمسكنكان لنا نسمكا أما أكلنا نعبيو نسخ عبيها أملاخ سلزفتحكانا حرنا سلزهبكانا رستن قدن سلزهبكانا قويتا تمسكن واملا نسخا بخيدانكا يتألمكانان حسكانان لخا وقويتا تعرفون رست زخونا منفسكا خافسيسكا يو بمنفس قدوسكا عمليكانا منفسكا ما أكلنا له منفسكا أوشتنا اللهم وقويتا سلز خبور منفس قدوس نمسكنا كالونا قويتا خبري تمسكن
تمسكن سلمدحنا كاب سيول سلسترفنا تمسكن كاب منغاغا سيطان منزعكا سلزدحانكانا تمسكن حزبي ناتكا سلزغبركانا كهاناتكا سلزغبركانا نبارخكا حجدما غويتا كمتينا ابراهام زبلكايو كصوعاكا خلخوس زرخا دماري ايومي خم زبلكا እግዚአብሔር ዘርእና ረአዮም ወለድና ረአዮም ዕንት ቃብል ዕልዮም ይኹና እግዚአብሔር ጎይታ ሰራዊት እንደቅናና አኻን በካሎና ንህፃናት ንቆልዑ ንመንእሰያት እግዚአብሔርና አኻን በካ ካብ አፍ ዝጠቦን ህፃናትን ምስጋና አዳሎኻ ጽሑፍዩ እግዚአብሔርና አኻ ዘመስግኑ ቆልዑ ይኹኑ ናአኻ ዝፈልጡ ቆልዑ ይኹኑ ብጽድቂ ይዕበዩ ብቅድስና ይዕበዩ بهلاونتك يعبيو እግዚአብሔር አዳውካ ዘርጋሐሎም ደቅና አይጥፉ ደቅና ናትካርስቲ ይሆኑ ገንዘብካን ጥሪትካን ይሆኑ እግዚአብሔር ንዝዋጎም ተዋጋአዮ ንዝልዓሎም ተለዓሎ እግዚአብሔር ስለ ደቅና ውፃ እግዚአብሔር ንደቅና ተበጀዎም እግዚአብሔር ናትካ ኮኑ ንደልለና እግዚአብሔር አምላክና لكن يدحنو منفس قدوس يملؤ منفس قدوس يملؤ منفس كبري منفس حيلي منفس طباب يملؤ منفس قدوس يورشهم منفس قدوس يجزايهم منفس قدوس يقوطاطرهم بسم يسوع ناتكا يغونو أبعاد صدكا يتخلو كم سيا يلمعو كم تحت ليبانوس يصنعو كبيتكا أيوصو أبيتكا يتخلو እግዚአብሔር وእግዚአብሔር أملاكنا أبز زمن سدتنا مدروانا إنا زلنا بهلو أين فلتو غانقو أين فلتو أبقوانا مدري إنا زلنا دكنا كولج قد غلو هاي سكول قد غلو elementary school قد غلو زقت ممزلو وእግዚአብሔር بده عبيو كتفوم زمت كوسدوم زمت ناغان تطبب بزحيو እግዚአብሔር اب هاي سكول مسوم كون እግዚአብሔር اب elementary school مسوم كون እግዚአብሔር اب كولج مسوم كون اب سرح عالم قد غلو مسوم كون ጥበቦም ኩን ኃይሎም ኩን መጎሶም ኩን አእምሮም ግዛ መንፈሶም ግዛ ነፍሶም ግዛ እግዚአብሔር ሰዓር ትግበሮም በስም ኢየሱስ ለቅና ንበካለና ጎይታ አቅምና ሒደት ይውሰቢና ድሩታቲና እግዚአብሔር ክንገብሮ ዘይንኽእል ብዙሕ እሞ ጎይታ ደቅናና አኻ ንበካለና كم تهنان ساميل زهابتك دقنا نبكالنا እግዚአብሔር ግዛዮም ንበካለና تقليلنا نبكا بملو هواتهم نبكالنا أي وقويتا إنه خيبقنا نبكالنا نأخا يخونو قنزبكا يخونو تريدكا يخونو እግዚአብሔር ورسهم دقنا تعونهم حلو أكلاتهم حلو نفسهم حلو منفسهم حلو أمرهم من مستوعالو من حلو نتلا يعلف كايتابهم እግዚአብሔር ጎይታ ብዛ ምድር ዚያ ጸብለ ሊበሉ እግዚአብሔር በሁሉ ጸብለ ሊሉ ቢበሉ በጸጋ ጸብለ ሊበሉ በመንፈስ ጸብለ ሊበሉ በፍልጠት ጸብለ ሊበሉ እግዚአብሔር ጸብለ ላብሎም አብ ስደቶም ንዳንኤል ንሲድራቅ ንሚሳቅ ንዓብድኔጎ ከመሳቶም ጸብለ ዘበልካዮም መንፈስ ቅዱስ حجد ما ندقنا بزا مدرقوانا ጸብለ ላብሎም أب كل خفوع حلوهم እግዚአብሔር يتكام برلهم ጎይታ ንባርኸካ سعزوان ززرداكنا أبين إزر وقنا تواقعك እግዚአብሔር نخبرك እግዚአብሔር كسع حج زرداكنا بخيدان كازي تتألم نزمتسك خم تردانا نأمننا أمونا مسكنك كل خبرنا آخا እግዚአብሔር كل عبيتنا آخا كل سجدتنا آخا كل أملخنا آخا ناخا نقزا ناخا نبر ناخا نملخ ناتكاينا እግዚአብሔር تمسكن እግዚአብሔር كل خبرنا سمكا صلتنا سلسمعك تمسكن باسم يسوع آمين كبرنا أملاخ يخون شبو غيرنا نتاق عسكي كبرنا قويتا إللتا تليون إللتا እግዚአብሔር زغون إللتا እግዚአብሔር زغون مسكانان እግዚአብሔር زغون طاقعيت نخبر أملاخ يخون
قبرن እግዚአብሔር ይሁን አገልግሎትና ዝወዲና ኢና እግዚአብሔር ይመስገን በረከት አምላክ ክንቀበል ኩላህና ዳውና ከነዕልና እግዚአብሔር ይባርኩም raise your hand I am going to bless you in the name of the Lord in the name of Jesus be blessed filled with the Holy Ghost with the Holy Spirit may God give you wisdom may God give you his grace may the Lord be with you may the Lord lead you may the Lord prosper you may the Lord honor you may the Lord save you from hell in the name of Jesus ናይ አምላክ ኩኑ ናይ እግዚአብሔር ኩኑ እግዚአብሔር ገንዘቡን ጥሪቱን ይግበርኩም እግዚአብሔር ይባርክኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እግዚአብሔር ምእታውኩምን ሙጻኩምን ምድቃስኩምን ምትንሳኩምን ይሐሉ እግዚአብሔር ክፉትናይ በረከት ሰማይ ይሃብኩም አብትኸድዎ ዘበለ መጎስ እግዚአብሔር አብገጽኩም ይኹን እግዚአብሔር ዶባትኩም የስፋሐዮ በደቅኹምን በዘርኡኹምን ተሐጎሱ ሓጎስ እግዚአብሔር ኃይልኹም ይኹን ዝበረከት ዘይ ብስም አቦን ወድን መንፈስ ቅዱስን አብልዕ ነፍስ ወከፍኩም እምብረለኹ ተባረኹ በሰላም ኪዶ አገልግሎትና ወዲና ኢና ሃሌሉያ ንሓድሕድኩም ብቅዱስ ብሰዓም ሰላም ተባሃሉ ሰላም ኪዶ may God bless you ተባረኹ ዘምለከይ